ሰላም ንዓኹም። ደሓን ዶ ሓዲርኩም? ከመይ ቀኒኹም? ኩሉ ሰላም እዩ? ደሓን ድዩ ዓዲ? በልዎ ነቲ ምሳኹም ዘሎ ሓውኹም። ኩሉ ሰላም ድዩ? ሃገር ሰላም ድዩ? እንታይ ይብለኩም ኣሎ? ሰላም ድዩ ድብሎ ኣሎ ዋላ? ሃገር ሰላም እዩ? እግዚኣብሔር ይመስገን። ጎይታ ይባርኽኩም። ሃሌሉያ። እግዚኣብሔር ሎሚ መዓልቲ ከዓኒ ንዓና ዝኸውን ቃል ኣለዎ። ኣሜን። ደውፃና ቃል ኣለዎ። ሃሌሉያ። እዚ ዓመት እዚ ናይ ምንታይ ዓመት ኢልና ኣለና ንሕና? ናይ ምስጋር ዓመት እዩ። ኣሜን። ናይ ምንታይ ዓመት እዩ? ምስጋር ዝብል ቃል ብጣዕሚ ካብ ዝስማዕ ቃል እዩ። ኣብ መድረኻት ማለት እዩ። ብጣዕሚ ዝስማዕ። ግን ሎሚ መዓልቲ ኣምላኽ ይመስገን፣ ከመይ ጌርና ኢና ክንሳገር ዘለና? ናይ ኣምላኽ ሰባት ከመይ ገይሮም እዮም ተሳጊሮም? ክትሳገር ኢኻ ክትበሃል ከለኻ ሲ ዝስገር ነገር ከም ዘሎ ከዓኒ ምሕሳብ ኣገዳሲ ስለ ዝኾነ፣ ነቲ ክስገር ዘለዎ ነገር፣ ምናልባሽን ንምስጋሩ ዘይከኣል ዝመስል ነገራት ከመይ ጌርና ኢና ክንሰግሮ ኣብ ዝብል ሓሳብ ሎሚ መዓልቲ ክንዛረብ ኢና። ኣምላኽ ይመስገን፣ ዋላ ሓንቲ ሓሳብ ከተምልጠኩም ኣይደልን እየ። ዋላ እንተተኻኢሉ ክንቀሳቐስ እውን ሓሳብ ከይጠፋእና ዋላ ንዓይ ኮፍ ኢለ ክመረኩም ምደለኹ። ተፈቒድኩምለይ ማለት እዩ። ጎይታ ይመስገን። እስከ ኩላትና ናብ መንፈስ ጸሎት ክንከይድ ኢና እሞኒ። ሃሌሉያ። እግዚኣብሔር ክዛረበና እዩ። ኣምላኽ ይመስገን። እዚ ዓመት ናይ ምስጋር እዩ እንዳበልናዮ ሲ ከይሰገርና ኣይክውዳእን እዩ። ኣሜን። ሃሌሉያ። We have to cross over. ክንሰግር ክንክእል ኣለና። ኣምላኽ ይመስገን። ክንሰግር ክንክእል ኣለና። ከስግረና እግዚኣብሔር። ናይ እግዚኣብሔር ሓሳብ ንዓና ኩሉ ግዜ እንታይ ይመስለኩም? ምስጋር እዩ። ኣምላኽ ይመስገን። ናብቲ ተስፋታትካ ምእታው እዩ። ከም ፍቓዱ ምምልላስ እዩ። ኣምላኽ ይመስገን። ናብቲ ተስፋ ኣምላኽ ናብኡ ምኻድ እዩ፣ ምውራስ እዩ። እግዚኣብሔር ንዓና ክንወርስ እዩ ዳልዩልና ዘሎ። ኣምላኽ ይመስገን። መንግስቲ ዝሃበና ኣምላኽ፣ ሃሌሉያ። ንወርሶ ብዙሕ ነገራት ኣሎ። እግዚኣብሔር ይባረክ። ሃሌሉያ። ኣብዚ ምድሪ ከለና ንወርሶ ነገራት ኣሎ። ኣምላኽ ይመስገን። ከም ፍቓድ ኣምላኽ ኣብኡ በቃ መጽሓፍ ቅዱስ ከም ዝብለና፣ ከብዲ እግርኹም ዝረገጸቶ ዘበለ ኩሉ እንታይ ኢልዎም ኣሎ? ክትወርስዎ ኢኹም ኢልዎም። ሃሌሉያ። እስከ ክወርስ እየ ተጸዊዐ በሎ። This is my calling. ሃሌሉያ። ጻውዒተይ ክወርስ እዩ። ሃሌሉያ። ዘዳለወልና ኣምላኽ ኣሎ። ኣምላኽ ይመስገን። ክንወርሶ ኢሉ ዘዳለወልና እግዚኣብሔር። እቲ በረኸት ኣብርሃም ብእምነት ኣምላኽ ይመስገን ብክርስቶስ የሱስ ብምእማን ክንወርስ ምእንቲ መርገም ዘበለ ካብ ልዕሊና ተሰይሩ እዩ። ኣምላኽ ይመስገን። ኣሜን። ንኽንወርስ፣ ሃሌሉያ፣ ናብ በረኸት ንኽንኣቱ መርገም ተሰቢሩ እዩ። እግዚኣብሔር ይባረኽ። ሃሌሉያ። ሎሚ ምሕዳስ የድልየና ኣሎ። ኣምላኽ ይመስገን። ኣተሓሳስባና ምሕዳስ፣ እምነትና ምሕዳስ፣ ኣመላኻኽታና ምሕዳስ፣ ተወፋይነትና ምሕዳስ፣ ፍቓድና ንኣምላኽ እንደገና መሊስና ሕድሽና ምሃብ። ሃሌሉያ። ናብቲ ሓድሽ እግዚኣብሔር ዘዳለወልና ነገር ክንኣቱ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ትኽእል ኢኻ ንስኻ በልዎ እስከ። ንስኻ ትኽእል ኢኻ፣ ኣነ ምሳኻ እሰማማዕ ኣለኹ። ሃሌሉያ። ምስ ኩሉ ዝኽእል ኣምላኽ እሰማማዕ ኣለኹ በልዎ። ሃሌሉያ። እስከ ምሳኻ እሰማማዕ ኣለኹ ዝብል ድምፅኹም ኣስምዕዎ ንኣምላኽ። ምሳኻ እሰማማዕ ኣለኹ። ኣንታ ጠሓሲ ቀቅድመይ ንስኻ ጥራይ ጠሓስ በልዎ። ኣነ ኸኣ ክጥሕስ እየ። ሃሌሉያ። ኣምላኾም ቀቅድሚኦም ይወፅእ እዩ ተፃሒፉ ዘሎ። ኣምላኽ ይመስገን። ንሳቶም ከኣ ይጥሕሱ። ሃሌሉያ። ዘጥሕስ ኣምላኽ እዩ ዘሎ። እግዚኣብሔር ይመስገን። የስ፣ ሓደ መዓልቲ ንዳዊት እግዚኣብሔር እንታይ ኢልዎ? በቲ ድሕሪ ሰጋድ ንእግዚኣብሔር ምስ ሓቶ፣ ሕጂ ኸ ክድይቦም ዶ ንፍልስጤማውያን ምስ በለሲ፣ ሕጂ ጽናሕ ኢልዎ። ግን እንታይ ክትገብር ኢኻ መስለካ ኢልዎ። ድብቕ ክተዳሉ እንዲኻ ኢልዎ። በቲ ድሕሪ ሰጋዱ ድማ ከም ናይ ዝረግጽ ድምጺ ምስ ሰማዕኻሲ፣ ሽዑ እንታይ ግበር ኢልዎ? ቀልጢፍካ ስረር ኢልዎ። ሃሌሉያ። እግዚኣብሔር ቀዲሙ ክረግጽ ምስ ጀመረ፣ ኣምላኽ ይመስገን፣ ንስኻ ደድሕሪኡ። ኣሜን፣ ኣሜን። ኣብ ኣሰርካ ኣለኹ እስከ ብሎ ንጎይታ። ኣብ ኣሰርካ ኣለኹ። ዝረገጽካዮ ዘበለ እናረገጽኩ ክኸይድ። ሃሌሉያ። ዝጠሓስካለይ ዘበለ እናጠሓስኩ ክኸይድ። ኣንታ ጠሓሲ፣ ሃሌሉያ። ኣንታ ሰዓሪ፣ ሃሌሉያ። ኣንታ ተውርስ ጎይታ፣ ሃሌሉያ። ንስኻ ኢኻ ተስግር። ንስኻ ኢኻ ተስግር። ንስኻ ኢኻ ተስግር። ሃሌሉያ። ሎሚ ኸኣ ኣነ ኸኣ ምሳኻ ኮይነ ክሰግር እየ። ጎይታ ነመስግነካ ኣለና። ሃሌሉያ። ክብሪ ንህበካ ኣለና። ጎይታ ብኢየሱስ ክርስቶስ ስም እግዚኣብሔር ኣብቲ ዝሓለፈ ዓመት ዝነበርናዮ ደረጃ ህይወት ኣብኡ ክንነብር ኣይኮንካን መዲብካልና ዘለኻ። ኣብዚ ዓመት እዚ ሓድሽ ዝኾነ እግዚኣብሔር፣ ሓድሽ ሌቨል፣ ሓድሽ ጽፍሒ፣ ሓድሽ መንፈሳዊ ጽፍሒ፣ ናብ ሓድሽ ብራኸ፣ ናብ ሓድሽ ከረን፣ እግዚኣብሔር ናብ ልዕል ዝበለ ከረን ምድያብ ክኾነልና እግዚኣብሔር መደብካ ንዓና እዚ እዩ። ሃሌሉያ። እግዚኣብሔር ዋላ ኣብ እዝንኻ መጺኡ ከምኡ እኳ እዩ መደበይ ተዘይበለካ፣ you have to know that is his plan። ኣሜን፣ ኣሜን። ኣብ መጽሓፍ ከምኡ ተጻሒፉ ዘሎ ናይ እግዚኣብሔር ናይ በረኸት ኣምላኽ እዩ፣ ናይ ምውሳኽ ኣምላኽ እዩ። ሃሌሉያ። ናይ ልዕልና ኣምላኽ እዩ እግዚኣብሔር። ሃሌሉያ። ካብ እምነት ናብ እምነት ክንከይድ ኢና ተጸዊዕና፣ ካብ ጸጋ ናብ ጸጋ ክንከይድ ኢና ተጸዊዕና። ኣምላኽ ይመስገን። ካብ ሓይሊ ናብ ሓይሊ፣ ሃሌሉያ። ካብ ክብሪ ናብ ክብሪ፣ ሃሌሉያ። ናብ ምስሊ ኣርኣያ ወዱ ክርስቶስ የሱስ ክንልወጥ። ኣሜን ኣሜን። ክልወጥ እየ እስከ በልዎ። ዝልውጥ ናትካ ጸጋ ኣሎ። ናትካ እኹል ጸጋ ኣሎ። ናትካ እኹል ሓይሊ ኣሎ። ናትካ እኹል መንፈስ ኣሎ። የስ፣ እግዚኣብሔር ኣቦ ከምቲ ዝነበርኩ ኣይክቕጽልን እየ በሎ። ክልውጥ እየ። ሃሌሉያ። ናብ ዝሓሸ ክልውጥ እየ። ናብቲ the best ዝበሃል ነገር ክልወጥ እየ። ናብቲ ዝበለጸ ዝበሃል ነገር። ሃሌሉያ። ኣምላኽና ዝበለጸ ኪዳን ይሂብና። ኣሜን። እስከ ዝበለጸ በሉ። ዝበለጸ ኪዳን። ንሓድሽ ኪዳን ከምኡ ኢልዎ ኣሎ፣ the best ኢልዎ ማለት እዩ። ኣሜን ኣሜን። ዝሓሸ ኪዳን ኢልዎ። ሃሌሉያ። ሎሚ ሃሌሉያ እግዚኣብሔር ኣምላኽ እዚ ስለ ትገብረልና ነመስግነካ ኣለና። ክብሪ እውን ንህበካ ኣለና። ጎይታ ብኢየሱስ ክርስቶስ ስም ደገ ቃልካ ይከፈተልና። እግዚኣብሔር ምኽፋት ቃልካ ይብርህ እዩ። ንገረታት ምስትውዓል ይህብ እዩ። ሎሚ ንሕና ብግርህና እግዚኣብሔር ኣቦ ቃልካ ክንቅበል መጺና ኣለና። ይኾነልና ድማ እዩ። እግዚኣብሔር ኣቦ ቃልካ ኣብ ህይወትና ምቕናዕን ምስላጥን ስለ ዝገብር፣ ብከንቱ ናባኻ ስለ ዘይምለስ ነመስግነካ ኣለና። ጎይታ ብኢየሱስ ክርስቶስ ስም ከምቲ ንስኻ እትደልዮ ዘበለ ነገር ኩሉ ኣባና ከስልጥን ከቕንዕን ቃልካ ሓይሊ ኣለዎ። ኣነ ኸኣ እዚ ኣሚነ ኣለኹ እስከ በሉ። እዚ ኣሚነ ኣለኹ። ሃሌሉያ። ተመስገን እግዚኣብሔር። ስለ ትዛረበና ነመስግነካ ኣለና። ስለ ተሳግረና ነመስግነካ ኣለና። እግዚኣብሔር ኣቦ ነፍስና ሰጊራ ስለ ንረኽባ ነመስግነካ ኣለና። ሃሌሉያ። ሃሌሉያ። እግዚኣብሔር ኣምላኽ ክብሪ ንህበካ ኣለና። ነመስግነካ ኣለና፣ ንውድሰካ ኣለና። ንስኻ ኣምላኽና ኢኻ። እግዚኣብሔር ንሕና ውሉድካ ኢና። እግዚኣብሔር ኣቦ ንሕና ባሮትካ ኢና። እግዚኣብሔር ንሕና ዕሩኽትካ ኢና። እግዚኣብሔር ኣቦ ሃሌሉያ። ንሕና መዓይትካ ኢና ጎይታ። ነመስገን፣ ነመስግነካ ኣለና። ክብሪ ንህበካ ኣለና። ንውድሰካ ኣለና። ልዕል ነብለካ ኣለና። ዙፋንካ ብምስጋናና ይምላእ። መቕደስካ ምስጋናና ይምላእ። ሎሚ ብሽም የሱስ ክርስቶስ ካብ ኣንደበትና እግዚኣብሔር ኣቦ ሃሌሉያ ድምፂ ዓወት እግዚኣብሔር ኣቦ፣ ድምፂ እልልታ እግዚኣብሔር፣ ድምፂ ምስጋና እግዚኣብሔር ኣቦ፣ ድምፂ ኣድናቖት፣ ድምፂ ዕብየት እግዚኣብሔር ኣቦ ሎሚ ይሰማዕ እግዚኣብሔር ኣቦ ብየሱስ ክርስቶስ ስም። ካልእ ኩሉ ድምፅታት እግዚኣብሔር ኣቦ ጸጥ ኣበልና ሎሚ እግዚኣብሔር ኣቦ። ናይ ምስጋና ድምፂ፣ ናይ ዓወት ድምፂ እግዚኣብሔር ኣቦ ሃሌሉያ። ዙፋንካ ይምላእ እግዚኣብሔር፣ መቕደስካ ይምላእ እግዚኣብሔር። ደስ ኢሉካ እግዚኣብሔር ኣቦ ምስጋናና ስለ ትቕበሎ ነመስግነካ ኣለና። ንህይወትና ስለ ትልውጦ ነመስግነካ ኣለና። ክብሪ ንህበካ ኣለና። ሃሌሉያ። ተመስገን። እግዚኣብሔር ይባረኽ። የስ፣ ተመስገን ጎይታ። ኣብዚ ጉባኤ ልዕል ነብለካ ኣለና። መንፈስ ቅዱስ ንሸመካ ኣለና። መምህርና ንስኻ ኢኻ። ካልእ መምህር የብልናን። ኣብ ትሕቲ እግርኻ ተቐሚጥና ኣለና። የስ፣ ትጠቅም ትምህረና ኣምላኽ፣ በታ ክንከደላ ዝግብኣና መንገዲ ኸዓ እትመርሓና ኣምላኽ ንስኻ ኢኻ። ሃሌሉያ። መሃረና፣ ምርሓና። ነቲ ዝመሃርካና ዘበለ ኣብ ህይወትና ብምግባር ዓወት ክንጎናጸፍ። ሃሌሉያ። ስለ ዝኾነልና፣ ስለ ትገብረልና ነመስግነካ ኣለና። ክብሪ ኩሉ ንዓኻ ይኹን። ብሽም የሱስ ክርስቶስ ንጽሊ ኣለና። ኣሜን። ሃሌሉያ። ጎይታ ይመስገን። የሱስ ጎይታ እዩ። ኩላትና መጽሓፍ ቅዱስና ኣብ ግብረ ሃዋርያት ምዕራፍ 13 ክንግንጽል ኢና እሞ፣ ሎም መዓልቲ ሓደ ብጣዕሚ ብጣዕሚ ካብ ዝፍተው ቃላት ናይ መጽሓፍ ቅዱስ ኩሉ ግዜ እውን ንጠቕሶም፣ ካብኡ ወሲድና ክንመሃር ኢና ንህይወትና ዝኾነና ነገር ማለት እዩ። ኣምላኽ ይመስገን። ምዕራፍ 13 ግብረ ሃዋርያት ካብ ጥቕሲ 22 ደሎ ከነንብቦ ኢና። ኩሉ ከነንብቦ ስለ ዘይንኽእል እምበር፣ እቲ ሓሳብ እውን እንታይ ሽሙ ገበርናዮ ነርና ማለት እዩ። ኣብ ምዕራፍ 22 እንታይ ዝብል ቃል ኣሎ መሲልኩም? ኣብ ምዕራፍ 13 ጥቕሲ 22፣ ምስ ሰዓሮ ድማ ንሳኦል ማለት እዩ፣ ንዳዊት ንጉስ ክኸውን ኣተንስኣሎም። ዳዊት ወዲ እሰይ፣ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ኸዓ መስከረሉ ይብለና። ከይዱ ብጥቕሲ 30፣ ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ እንታይ ኮነ ይብል? ዓረፈ ብለና። ኣምላኽ ይመስገን። ንፍቓድ ኣምላኽ ኣብ ምግልጋል እዩ ዕረፍቲ ዘሎ። ኣሜን ኣሜን። ዋላ ኣብዚ ምድሪ ከለኻ ንፍቓድ ኣምላኽ ተገልግል እንተለኻ ዕረፍቲ ኣሎ። ኣርእስቲ ስብከተይ ነቶም ሜድያ ምእንቲ ክጽሕፍዎ እንታይ ዝብል እየ ሂበ ዘለኹ ኣርእስቲ? ንኽትሳገር ነቲ ዘይስገር ስገር ዝብል እዩ። ኣሜን ኣሜን። ንኽትሳገር እንታይ ክትገብር ከድልየካ እዩ? ነቲ ዘይስገር ዝበሃል ነገር ክትሰግር ከድልየካ እዩ። ብዙሕ ዘይስገሩ ዝበሃሉ ነገራት ኩሉ መዓልቲ ዘጋጥሙና፣ ኣነ እኳ ደሓን እየ፣ ብዙሕ ዘይስገር ኣጋጢሙኒ ይፈልጥኒ ዋላ ትብል ሰብ ክረኽበልካ ኢሎም መዓልቲ ኣነ። ኣሜን። ከርእየካ እንደ ሽዑ ክሰግር ከድልየካ እዩ ማለት እዩ። ኣምላኽ ይመስገን። እግዚኣብሔር ይባረኽ። ምኽንያቱ ንምንታይ መስለኩም? ንፍቓድ ኣምላኽ ክትነብር ኢልካ ንሕወ ወሲንካ ብጣዕሚ ተጻብኦ ኣሎ። ንፍቓድ ኣምላኽ ክነብር ዝወፀ ሰብ ዳዊት እንታይ ኢሉ መስለኩም? መከራ ጻድቕ ኢሉ። ማልያ ይብሉን ኢልዎ በቃ። እግዚኣብሔር ግና ካብ ኩሉ ጸበቡ እንታይ ገብሮ ኢሉ? የናግፎ ኢሉ። ሃሌሉያ። ብጽድቂ ክመላለስ እንድሕር ኢልካ፣ I can assure you፣ ትንቢት ኣየድልየካን እዩ እዚ። በቃ ርግጽ እዩ ማለት እዩ። መከራ ክመጻካ እዩ። ዝያዳ ኣሜን ደይ ትበሃል ኣይትበሃልን እያ። ግን እንታይ ክኸውን እዩ ግን መስለካ? እግዚኣብሔር ግን ከስግረካ እዩ። እቲ ፈተና እኮ እንታይ ድዩ መስለካ? ክኹልዓካ። ወርቅነትካ፣ ወርቂ ምዃንካ ከተፍልጥ ሲ ብሓዊ ክትሓልፍ ከድልየካ እዩ። ጽቕ። እግዚኣብሔር ንደቂ እስራኤል እንታይ ኢሎም ሓደ መዓልቲ? ኣምከኽኩኻ ኢልዎ። ግናኸ ከም ምንታይ ኣይኮነን ኢሉ? ከም ብሩር ገይረ ኣይኮነን ኢሉ። ካሕልፈካ እግዚኣብሔር፣ ኣንታ ክብሪ እንዲኻ ትደሊ ኣይኮነን ድዩ? ኣሃሰስ ክብለካ እግዚኣብሔር ግዲ ይብልካ፣ እንድሓን ጸገም የለን። ዳዊት ድማ ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ። ንፍቓድ ኣምላኽ ምግልጋል ዕረፍቲ ኣለዎ። ንፍቓድ ኣምላኽ ምግልጋል ናብ ዕረፍቲ የእትወካ። ኣሜን ኣሜን። ጽባሕ ንግሆ ምስ ከድካ ኣኽሊል ክትሽለም እንድሕር ትደሊ ትኾንካ፣ ናእዳ ክትቅበል እንድሕር ትደሊ ትኾንካ፣ ኣንታ እሙን ባርያ ክትበሃል እንድሕር ኮንካ፣ ኣንቲ እምንቲ ባርያ ክትበሃል እንድሕር ኮንካ፣ ንፍቓድ ኣምላኽ ምንባር ይደልየካ። ንፍቓድ ኣምላኽ ክትነብር ከለኻ ንስጋኻ ይጥዕሞ ንኸውን እዩ፣ ንመንፈስካ ብጣዕሚ ዕረፍቲ ኣለዎ። ንነፍስኻ ብዙሕ ከሰቅዮ ይኽእል እዩ፣ ንመንፈስካ ብጣዕሚ ዕረፍቲ ኣለዎ፣ ደስታ ኣለዎ። ስለዚ ኣምላኽ መስገን ዳዊት እዚ ንፍቓድ ኣምላኽ ምስ ኣገልገለ ዓረፈ ዝተባህለሉ ዳዊት ከመይ ነይሩ? ናይ ዳዊት መገዲ ኢና ክንምሃር ሎም መዓልቲ። How did he manage it? ከመይ ገይሩ እዩ ሓሊፍዎ ሰብ እዚ? ከመይ ገይሩ ንፍቓድ ኣምላኽ ኣገልጊሉ ሓሊፉ? ከመይ ገይሩ እዩ ናብ ዕረፍቲ ኣትዩ? ከመይ ገይሩ እዩ ዓሪፉ? How? ዳዊት ህይወት እንድሕር ሪኦሞ፣ ባእ፣ ናይ ዳዊት ህይወት ህይወትና ይግበሮ እዩ ድብለካ። ብጣዕሚ ዝህደን ሰብ፣ ብህይወት ዝድለይ ሰብ እዩ ዳዊት። He was very wanted ኣብቲ ኪንግደም ናይ መን እዩ ዝበሃል? ናይ ሳውል። ኣብ ናይ ሳውል መንግስቲ ተደላይ ሰብ እዩ ነይሩ። ብሞት፣ ናይ ሞት መቕጻዕቲ ወሃቡ ከይድለ ነይሩ። ትፈልጡ ኢኹም፣ ምሽ? ስለ ዝተቐብአ ጥራይ፣ ናይ እግዚኣብሔር ሓሳብ ኣብ ህይወቱ ስለ ዝመጸ ጥራይ፣ ከምዚ ናይ ዘመንና ዝኸውን ብቐዳይ እንታይ ኢሎም እዞም ጎረቤትና 10 ሚልዮን ክንህብ ኢና እሞ ተሪኢኹም ንገሩና ገለ ኢሎም፣ ምሽ? ንዳዊት ከዓ ከምኡ ተባሂሉ እዩ። ንዳዊት ዘለዎ ቦታ፣ ዝረግጻ ቦታ ኩላ ኣጽኒዕኹም ንገርኒ ኢሎም ሓደ መዓልቲ ነቶም ዚፋውያን፣ ምን እዩ ዝበሃል፣ ሳውል ማለት እዩ። ይደልዮ ነይሩ። He was ብጣዕሚ፣ he was in seek of him። መጽሓፍ ቅዱስ ዛረ ኩሎ እንታይ ኣሎ? ኣብቲ መጽሓፍ ሳሙኤል ሳኦል ድማ ሙሉእ ዘመኑ ንዳዊት ይደልዮ ነበረ፣ እግዚኣብሔር ግና ኣብ ኢዱ ኣሕሊፉ ኣይሃቦን ኢሉ። ሃሌሉያ! እግዚኣብሔር ንትምኒት ጸላእትኻ ኣሕሊፉ ይህበካን ይታ ኣይህበካን እዩ። ኣሜን ኣሜን። ንናይ እግዚኣብሔር ፍቓድ ጥራይ ደው በል። ሕዝ ግድፍ፣ ሕዝ ግድፍ፣ ሕዝ ግድፍ ተቢልካ ከም ናይ ሓበሻ ግን ሽግር እዩ። ሸቐጣ እግዚኣብሔር የለኻ ዲኻ ገለ መለ ትብል ማለት እዩ። ኣሎ። ሳኻ ካብቲ ቦታ ወፂኻ ዘለኻ ናብቲ ዕርዲ ክትምለስ። ኣሜን ኣሜን። ስለዚ ኣምላኽ መስገን ሓደ ሓሙሽተ ዝኾኑ ነጥብታት ክንርኢ ኢና ሎም መዓልቲ። ሓሙሽተ ድዮም? ሓሙሽተ፣ ሽዱሽተ ግን ውሑዳት ስለ ዝኾኑ ሕልፍ ሕልፍ እንዳበልኩ ከረዳእኩም ክፍትን እየ። ኣምላኽ ይመስገን። ስለዚ ዳዊት ብዘመኑ ከመይ ኢሉ እዩ ንፍቓድ ኣምላኽ ኣገልጊሉ፣ ከመይ ኢሉ እዩ ንፍቓድ ኣምላኽ ነቢሩ ንዝብል ሓሳብ ገለ ገለ ኣብነታት እናገበርና ክንርኢና ማለት እዩ። ዳዊት ንፍቓድ ኣምላኽ ሕራይ ምስ በለ፣ ጻውዒት ኣምላኽ ኣብ ህይወቱ ምስ መጸ፣ መጀመርታ ዝተለዓልዎ ሰባት መን እዮም እንድሕር ኢልኩም፣ ናይ ቀረባ ቤተሰብ እዮም፣ ኣሕዋቱ። ንፍቓድ ኣምላኽ ክትገብር ኢልካ እንድሕር ተሲእኻ፣ ምስ ኣሕዋትካ ክበኣሰካ ኢለ ኣይኮንኩን ንብለካ ዘለኹ፣ እዚ ክትታፋነን ኢለ ኣይኮንኩን ንብለካ ዘለኹ፣ ክትፈልጥ ኢለካ እየ ዛረበካ ዘለኹ ማለት እዩ። እንታይ ክኸውን ይመስለካ? ኣሕዋትካ ክለዓሉኻ እዮም። ብሬኪንግ ኒውስ ቁጽሪ 1። ስለ ተላዓሉኻ ግን ጸላእትኻ እዮም ማለት ኣይኮነን። ንስኻ ክጸላእ ኣይተጸዋዕኻን። እቶም ኣሕዋትካ ብስጋ እንድሕር ኣለዉ ኮይኖም፣ ሰይጣን ንፍቓድ ኣምላኽ ስለ ዘይፈቱ፣ ንፍቓድ ኣምላኽ ስለ ዝጸልእ፣ ንሱ እዩ ነቶም ብስጋ ዘለዉ ይጥቀመሎም እሞ፣ ዝገብርዎ ይፈልጡ እዮም ኢሉ ጎይታ። ዝገብርዎ ብዘይፈልጥሉ መገዲ እንታይ ይገብሩ መልካ? ንስኻ ንሓሳብ ኣምላኽ ይጻረሩ። ሽዑ ንስኻ ኸ ንዓኻ ጻረሩኻ ዘለዉ መስለካ፣ ንስኻ ድማ ናብ ስጋ ተወሪድካ፣ ክልቴኻ ብስኻ ሓተኽ ትበሃል ማለት እዩ። ከምኡ ክኸውን ኣይግባእን እዩ። ንዳዊት መጀመርታ ኣሕዋት እዮም ተጻሪሮም ኣብቲ ገዛ ማለት እዩ። ብዙሓት ዮሴፍ ክንመጾም ኢና ኩሎም በብሓደ ማለት እዩ። የሱስ፣ ጳውሎስ፣ ኩሎም ክልተ ሰለስተ እንዳገበርኩ I will try to justify my idea ማለት እዩ። ነቲ ሓሳበይ፣ ነቲ ክብሎ ደልየ ደለኹ ኣምላኽ ይመስገን፣ እግዚኣብሔር ኣብ ልበይ ዘንበረለይ። ባይ ዘ ወይ ለይቲ ተሲኤ ስብከት ጽሒፈ እየ። ዕለት 1 ብዚኣ ምሽ ውዒልና ለይቲ ምስ ከድኩ ገዛ ተሲኤ 1 2 3 4 5 6 7 ኢለ ጽሒፈ እየ ማለት እዩ። ሶ እግዚኣብሔር ክዛረበና ዘለ ነገር ከም ዘሎ ርግጸኛ ነይረ። ኣምላኽ ይመስገን። That's why ምዞም ኣሕዋት ብቐዳይ ሓደ ሓሳብ ፕሮፖዝ ገይረ፣ go ahead ኢሎም እምበር፣ ካልኦት ሰባት ምሰብኹ ነይሮም መዓልቲ እየ ክብል ደልየ ማለት እዩ። ኦኬ። ኣብ ቀዳማይ ሳሙኤል ምዕራፍ 17 ጥቕሲ 28 መጽሓፍ ቅዱስ ከም ዝብል፣ ኤልያብ እቲ ዓቢ ሓዉ ድማ ምስቶም ሰባት ክዘራረብ ከሎ ሰሚዕዎ፣ ናብቲ ሰልፊ ምስ መጸ እንዲ ዳዊት፣ ናብ ሰልፊ ምስ መጸ ጎልያድ ከፈራርሖም ቀንዩ። ደቂ እስራኤል ከም ወኻሩ ናብ ጎዳጉዳ ኣትዮም ለካ መጽሓፍ ቅዱስ ዘድሕኖም ኣይረኸቡን፣ ንጎልያድ ገጥምሉ ትብዓት ኣይረኸቡን። ዳዊት ግን መጺኡ፣ ብቀዳማይ ሳሙኤል ብዛዕባ ዛረበና ነይሩ ሳሚ ሓወይ ማለት እዩ። ዳዊት ምስ መጸ መን እዚ ንጭፍራ ኣምላኽ ንሰራዊት ኣምላኽ ዘባጩ ዘሎ ዘይግዙር ፍልስጤማዊ እንታዋይ እዚ ኢሉ ክዛረብ ምስ ጀመረ፣ ነዚ ሰብኣይ እዚ ቀቲሉ ውርደት ካብ እስራኤል ዘርሕቕ ከ እንታይ እዩ ዝግበረሉ ኢሉ ክሓትት ምስ ጀመረ፣ ሓዉ ሰሚዕዎ። ሓዉ ምስ ሰምዖ፣ ዳዊት ሓሳብ ኣምላኽ እዩ ዝድርኾ ዘሎ። ንፍቓድ ኣምላኽ ከተግብር እዩ ተጸዊዑ ዘሎ። ዳዊት ተቐቢኡ ክጽበይ ጸኒሑ፣ እግዚኣብሔር ንዳዊት ናብ እስራኤል ዝገልጸሉ መዓልቲ ምጽ ኢሉ። ባይ ዘ ወይ፣ ምስ ተቐባእኻ ነገልገልቲ ምርባሽ ኣድልየካን እዩ፣ ተቐቢአ ኣለኹ እንዳበልካ ማለት እዩ። እግዚኣብሔር ከውፅኣካ እዩ ብግዜኻ። ሲልካ ጥራይ ነቲ ቅብኣት ኣብ ውሽጥኻ ኣኹሶ። ተገዛኣዮ፣ ንበረሉ፣ ፍቓድካ ሃቦ፣ ተገዛኣዮ። ሳሚት ግበር ንዑ ነቲ ሓሳብ ኣምላኽ። እግዚኣብሔር ከውፅኣካ እዩ፣ ሰባት ኣይኮን ደውፅኻ። ገለገለ ሰብ በቃ እቶም ኩሉ ሻዕ መድረኽ እንዲብ ሰባት ነቶም በቃ ተፀዊዕና ኢና ገለ ኢሎም ዝሓስባት መድረኽ ዝኸልኣና ገለ እዩ ዝመስሎም። ከምኡ ኣይሰኣኑ ንኸውን። ግን እንድሕር ደልዩ እግዚኣብሔር ንዓና ኣሊ ካብቲ መድረኽ ጠጠው ከብለካ ክእል እዩ። ጸገም ዝበሃል የብሉን። ናቱ ዶ ይኮነ እዚ መድረኽ? ናቱ እኳ እዩ። ስለዚ ኢልዎ ኤልያብ ኢልዎ፣ ኩርያ ኤልያብ ኣብ መን ነዲዱ ይብለኩም? ኣብ ዳዊት ነደደ። እንታይ ክትገብር ናብዚ ወረድካ? እተን ሒደት ኣባጊዕኻ ኣብ በረኻ ንመን ገዲፍካየን? ውግእ ምእንቲ ክትርኢ ኢኻ ወሪድካ ዘለኻ። እሞ ትዕቢትካን ክፍኣት ልብኻን ኣነ ፈሊጠ ኣለኹ በሎ ብለካ። ብጣዕሚ ዝገርመካ፣ ብዘይ ሓሳቡ ትዕቢት የብሉ፣ ክፍኣት የብሉ ዳዊት። ኣባጊዕ ድርቢ ይኮነን መፅኡ፣ ኣቦኡ ኢሉ ይእኽዎ፣ ንዓታቶም ሃለዋቶም ክፈልጥ ኢሉ እዩ መፅኡ። ግን ናይ እግዚኣብሔር ሓሳብ ልቡ ድርኾ ስለ ዝነበረ ንጎልያድ ብዓይኒ ኣምላኽ እዩ ዝርእዮ ነይሩ ዳዊት። ንሳቶም እኳ ብዓይኒ ስጋ እዮም ዝርእይዎ ነይሮም፣ ስለዚ ፈሪሖምዎ። ዳዊት ከዓ ኣይፈርሖም። ዳዊት ሓሳብ ኣምላኽ ከተግብር ደልዩ፣ ሓዉ ተቃዊምዎ ማለት እዩ። ዳዊት ነዚ ክሰግሮ ነይርዎ። ንናይ ኤልያብ ኩራ፣ ንናይ ኤልያብ ምጉብዕባዕ እንተዘይሰግር ነይሩ ምስ ጎልያድ ኣይምገጠመን። ኦ፣ በዓል ኤልያብ እኳ እዞም ዓበይቲ ኣሕዋትና ከምኡ ዝበሉ እሞ ሲልና ናብተን ኣባጊዕ ክንምለስ ኢሉ ተዝኸውን ነይሩ። እተን ኣባጊዕ ኣምላኽ፣ ኣባጊዕ ቤት እስራኤል ገዲፉ ኣባጊዕ እሰይ፣ እተን ናይ ምድሪ ኣባጊዕ ምሓለዉ ነይሩ ማለት እዩ። ክሰግሮ ነይርዎ። ሓሳብ ኣምላኽ ከተተግብር ኢልካ ክትብገስ ከለኻ እንድሕር ኣሕዋትካ ተቃዊምናካ ስግር በሎ እጆኻ። ኣሜን ኣሜን። ተቃዊሞምን እንዲዮም ገለ ኢልካ ኣስታይ ሽሚት ይኹን ስግር ምባል ጽቡቕ እዩ። ሓደ መሳገሪ ሂበኩም ኣለኹ። This is one bridge. ዮሴፍ ናይ እግዚኣብሔር ሓሳብ ምስ ተቐበለ፣ ናይ እግዚኣብሔር ሓሳብ ምስ ተቐበለ፣ ኣንተ ይጠቕሶ ነይሩ እጆ ሓወይ፣ ጎይታ ይባርኽካ። ጽቡቕ ኣምልኾ ግዜ ነይርና፣ ኣምላኽ ይመስገን። ናይ እግዚኣብሔር ሓሳብ ምስ ተቐበለ፣ ናይ እግዚኣብሔር ሓሳብ ክነግሮም ምስ ጀመረ፣ ንኣሕዋቱ እግዚኣብሔር ስለ ዘሕለሞ፣ ሕልሚ ስለ ዝነገሮም ጥራይ ብዛዕባ ሕልምታቱ ጸልእዎ ብለካ። እንታይ ክፉእ ገይርዎም እንተ ኢልኩም ዋላ ሓንቲ። ስለዚ ኖ ወንደር ኣይትገረሙ ኢኹም። ሓደ ሓደ መዓልቲ እንድሕር ሓውኻ እንድሕር ከም ገለ ገይሩ ጠሚትካሲ ከጨውጨው ኢልካ ኣይሕደር። እስኻ እንታይ ኣብ ፍቓድ ኣምላኽ ትነብር ኣለኻ ዶ የለኻን እዩ ማተር ዝገብር። ንስኻ ግን ገጽ ሰብ ርኢኻ እንድሕር ካብ ፍቓድ ኣምላኽ ወጺኻ ንዕኡ ከተመሓይሽ ወይ ድማ ምስኡ ክትከራኸር ተወሪድካ ግን ቦታኻ ሓዲግካ ኣለኻ። ስለዚ ካብ ናይ ዕረፍቲ ቦታኻ ኢኻ ትወጽእ ዘለኻ ማለት እዩ። ክትሰግር ኣይትኽእልን ኢኻ። ክትሰግሮ ከድልየካ እዩ ንከምዚ ዓይነት ነገራት እየ ዝብል ዘለኹ። ስለዚ እንታይ ኢሎሞ ሽዑ ኣሕዋቱ እሞ ብሓቂ ዶ ብልዕልና ክትነግስ ኢኻ ኢሎሞ። ብጣዕሚ ክነግስ እግዚኣብሔር መዲብዎ እዩ። መን ይኽልክሎ? ክነግስ እዩ። ግን ንሳቶም ብሓቂ ክትነግስ ኢኻ ኣብ ልዕሌና? ብሓቂ ዶ ክትገዝኣና ኢኻ? በልዎ። መሊሶም ከዓ ብዛዕባ ሕልምታቱ ኣዝዮም ጸልእዎ ይብለካ። ኣዝዮም ጸልእዎ። ኣሕዋቱ ከዓ ቀንእሉ። ኣቦ ግና ነዚ ኩሉ ብልቡ ይዓቑሮ ነበረ። ሓደ መዓልቲ ንኣሕዋቱ ክርኢ ልክዕ ከም ዳዊት ማለት እዩ። ምስ ተላእኸ መግቢ ሒዙሎም ምስ ከደ፣ ሓለዋቶም ክገብር ምስ ከደ፣ ኣብ ዶታን ዝበሃል ቦታ ጸኒሖሞ ብሓበሬታ ከይዱ ረኺብዎ። ምስ ረኸቦም ካብ ርሑቕ ምስ ረኣይዎ እንታይ ኢሎሞ ይብለና መጽሓፍ ቅዱስ። እቲ ሓላሚ ይመጽእ ኣሎ ኢሎም። እንሆ እቲ ሓላሚ ይመጽእ ኣሎ ኢሎም ክቐትልዎ ተተናኾሉ ይብለካ። ይገርም እዩ። እንታይ ገይርዎም? ዶብ ደፊኡሎም? እንታይ ገይሩ? ርስቲ ወሲዱሎም? እንታይ ገይሩ? ሓሳብ ኣምላኽ ጥራይ ስለ ዝተቐበለ፣ ፍቓድ ኣምላኽ ጥራይ ስለ ዝተቐበለ፣ ፍቓድ ኣምላኽ ስለ ዝተቐበልካ ጥራይ ዋላ ክቐትልካ እንድሕር ተተናኺሎምልካ፣ እዚ ኸዓ ክቐትለልካ ሴፍ ኣይተልዕል። ኣክቹዋሊ ኣብ ሓድሽ ኪዳን ብፍላይ ከዓ ኣብቶም ናይ ክርስቶስ ኣመንቲ ምቕታል ብሴፍ ብጉራዴ ኣይኮነን። ብምንታይ እዩ? እስከ ንሓዊ ድጸሊ ንሱ እንታይ ኢልዎ መጽሓፍ ቅዱስ? ቀታል ነፍሲ። ናብ ከምኡ ደረጃ እንድሕር ወሪድካ ንኸይትሳገር ባዕልኻ ጠጠው ኢልካ ኣለኻ። ንጎ ንጎ መጺና ንሕና ምስ ስጋሪ ዋላ እንዳበልና እዛ ዓመት ተወዳእናያ ከይሰገርካ ትተርፍ። ክሰግር ትደሊ? ትደሊ ዶ? ስግር በለ ንጽሊ። ምኽንያት ደሊኻ ክትስእነሉ ኢኻ። ብምንታይ እዩ ጸሊእኒ ዘሎ ክስቶ ንዓይ? ብምንታይ እዩ ከም ዝገብረን ዘላ ንዓይ? ገለ መለ ገለ ምኽንያት ኣይትረኽብን ኢኻ፣ ኣይትረክብን ኢኻ። ንሓሳብ ኣምላኽ ጥራይ ጠጠው ስለ ዝበልካ፣ ኣብ ገለ ሓሳብ ኣምላኽ ስለ ተዛረብካ፣ ነቲ ሓሳብ ኣምላኽ ንኽጻረር ሰይጣን ንሓውካ ብገለ ገይሩ ጠሊፍዎ ወይ ንሓፍትኺ፣ ሽዑ ናብ ኲናት ኣይትእቶ፣ ናብ ጽልኢ ትእቶ፣ ናብ ምትዕጻው ሰላም ከይበልካ ምኻድ ገለ መለ ገለ ኣይትእቶ። ከይሰገርካ ክትተርፍ ኢኻ። ንሕና እሞ ንሰግር ኢና። ከይትተርፍ። ኢሎም። ሕጂ ኸዓ ንዑ ንቕተሎ ኢሎም። ካብ ሓንቲ ካብዘን ጎዳጉዲ እሞ ነእትዎ፣ እቲ ሕልምታቱ እንታይ ከም ዝኾን ክንርኢ ኢና ኢሎም። ገርም እዩ። ንየሱስ ክርስቶስ ኣሕዋቱ ኣብ ቤት ኣይቅበልዎን እዮም ነይሮም። ትፈልጡ ኢኹም ምሽ? ኣይቅበልዎን እዮም ነይሮም ኣሕዋቱ። መጽሓፍ ቅዱስና ነግረና ከሎ ኣብ ምዕራፍ 7 ዮሃንስ ወንጌል፣ እንታይ ኢኻ ንስኻ ኣብ ገዛ ኮንካ ትርብሸና? ኣነ ተጸዊዐ ወዲ ኣምላኽ ገለ መለ እናልካ፣ ሓቂ ተሊካ የሩሳሌም ደይብ፣ በቲ በዓል ናብ ከተማ ደይብ እሞ ኣብኡ ድማ እቲ ትገብሮ ነገር ግበር፣ ደቀ መዛሙርትኻ ኸዓ ብኣኻ ክኣምኑ ሰብ እውን ክቕበለካ እንድሕር ኮይኑ ገለስ ክትገብር ኣለካ። እንታይ ኢኻ ኣብ ገዛ? ንየሱስ ኣሕዋቱ ኣንጻሩ ተሰሊፎም ኣይሓገዝዎን። ንምድሓንና ኢኻ መጺኻ፣ ጎይታ ይባርኽካ፣ በቃ ብልዓስ ክንሕግዘካ ኢና ገለ ኣይኮኑን ኢሎሞ። ኣንጻር ምድሓኖም፣ ኣንጻር እቲ ንዖም ሒዙሎም ዝመጸ ሓሳብ፣ ኣንጻር እቲ ንዖም እግዚኣብሔር ንምድሓኖም ንምብጃዎም ኢሉ እግዚኣብሔር ካብ ጥንቲ ዝመደቦ መደብ ክመጽእ ከሎ መጽሓፍ ቅዱስና እንታይ ይብለና? ካብ ትንቢት፣ ካብ መዝሙር ዳዊት 40 ጠቒሱ ኣብ ዕብራውያን ምዕራፍ 10 እንታይ ይብለና? የሱስ ክርስቶስ ናብ ዓለም ክመጽእ ከለኹ ስጋ ኣዳለኻለይ፣ እንሆ ፍቓድካ ክገብር ኢለ መጽእ ኣለኹ እንዳበለ እዩ መጺኡ። ፍቓድ ኣምላኽ ወይ ፍቓድ ኣቦኡ ክገብር ኢሉ እዩ መጺኡ። እዚኣ ነይራ ናቱ ምንባር። ብምንታይ ምኽንያት ኣሕዋት ጸሊኦሞ ተልኩምና? ንፍቓድ ኣምላኽ ክነብር ስለ ዝወሰነ። ሕጂ ብዛዕባ ዳዊት፣ ዳዊት ድማ ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ ክበሃል ከሎ ብጣዕሚ ኣሜን ንብል። ዳዊት ብኸመይ እዩ ሓሊፉ? ግን ክንሪኦ ይግባኣና ኩሉ ሻዕ ማለት እዩ። ኣብታ ጥቕሲ እቲኣ ክንበጽሕ እንድሕር ኮይንና፣ ንዓና ኸዓ ከምኡ ክበሃለና እንድሕር ኮይኑ፣ ሻም ከዓ ብዘመኑ ፍቓድ ኣምላኽ ምስ ኣገልገለ ዓረፈ፣ ሽምኩም ትብሉ ኩላትኩም፣ ክበሃል እንድሕር ኮይኑ፣ ብየን ኢኻ ትሓልፍ ክትፈልጥ ከድልየካ እዩ ማለት እዩ። ስለዚ ኢሎሞ ንየሱስ ደቀ መዛሙርቱ ኣሕዋቱ ብኡ ኣይኣምኑን ነበሩ እሞ፣ ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞኒ፣ እዚ ትገብር እንተኾንካስ ርእስኻ ግለጽ፣ ርእስኻ ንዓለም ግለጽ እሞ ናብቲ በዓል ከኣ ደይብ ደቀ መዛሙርትኻ ከኣ እዚ ሪኦም ክኣምኑ ኢሎሞ፣ የሱስ ገና ግዜ ኣይበጽሐን ኢልዎም። ዓለም ንዓኻትኩም ክጸልእ ኣይከኣላን ኢልዎም። ሉክ፣ ንፍቓድ ኣምላኽ ዘይብሉ ሰብ ዓለም ኣይትጸልኦን እያ፣ ትሰማምዖ እያ። ሕጂ ገምጥልዋ በታ ግምጣላ ማለት እዩ። ንፍቓድ ኣምላኽ እንድሕር ሒዝካ ዓለም ኣይተጣቕዓልካን ኣይትድግፈካን። It will not celebrate you. ሴሌብሪቲ ክትገብር ኣይትፈቕደልካን እያ ዓለም። ብዓለም ተቐባልነት ትረክብ እንድሕር ደሊኻ ካብ ፍቓድ ኣምላኽ ክትወጽእ ኣለካ። ናብ ፍቓድ ኣምላኽ እንድሕር ክትኣቱ ወሲንካ ብዓለም ክትፍንፈን ኢኻ። This is the white and black gospel. ከምኡ እንዲ ድብል ኣይኮነን። ጳውሎስ ብደቂ ዓዱ ተጸሊኡ ፍቓድ ኣምላኽ ስለ ተቐበለ ጥራይ። ኣብ መገዲ ደማስቆ ንየሱስ ምስ ረኸቦ፣ የሱስ ንምንታይ ኢኻ ትጻረረኒ ዘለኻ? ንምንታይ ኢኻ ትሰጎኒ ዘለኻ? ምስ በሎ፣ ጎይታ ኢልዎ፣ ሕጂ ፍቓደይ ኩሉ ጽንሓለይ፣ ከቐምጦ እየ ድሕሪ ሕጂ ፍቓደይ ዘበለ ኩሉ እንዳጓሓፍ ኢሉ፣ እንታይ ክገብር ትደሊ ኣለኻ? ድሌተይ እሞ ይጽንሓለይ፣ I want to know your ድሌት። ድሌትካ ክፈልጥ ደልየ ኣለኹ ኢልዎ ንየሱስ። የሱስ፣ ፍቓደይ ጸገም ዝበሃል የለን፣ ግለጸልካ እዩ፣ ኣነ ደይ ከምኡ እየ ደሊ። በል ናብ ከተማ ምእቶ ክነግሩኻ እዮም፣ ኩሉ ሓደ ክልተ ሰለስተ ኢሎም ዘርዚሮም ክነግሩኻ እዮም ኢልዎ። እዚ ምስ ኮነ ፍቓድ ኣምላኽ ተረዲኦ ንፍቓድ ኣምላኽ ክነብር ምስ ጀመረ፣ ኣብ ደማስቆ ብዛዕባ የሱስ ክርስቶስ ክምስክር ምስ ጀመረ፣ ኣብ የሩሳሌም ከኣ መጺኡ። ኣብ የሩሳሌም ከኣ ምስ መጸ ክምስክር ምስ ጀመረ ደቂ ዓዱ ክቐትልዎ ደልዮም። ገርመካ እዩ። እቶም ናይ ኣምላኽ ዝበሃሉ ደቀ መዛሙርቲ ከይተረፉ ምቕባል ኣብዮሞ። ምድራይ ቀደም መሲልዎም። ሓሳብ ኣምላኽ ተቐቢሉ ኣሎ። ስለዚ ኣየገርምን እዩ። ንሓሳብ ኣምላኽ ተቐቢልካ ክትጎይ ከለኻ ሓውኻ ዋላ ምርዳእ እንተሰኣነልካ ኣይትደነቕ። ኩሎም እዚኦም ረኣይዎም፣ ዋላ ሓደ ሰለብሬት ዝገብረሎም ሰብ የለን። ንየሱስ ኣሕዋቱ ኣይተረድእዎን፣ ንዮሴፍ ኣሕዋቱ ኣይተረድእዎን፣ ንዳዊት ኣሕዋቱ ኣይተረድእዎን፣ ንጳውሎስ ከኣ ደቀ መዛሙርቲ በዓል ጴጥሮስ ኣይተረድእዎን። ኣገልገልቲ እንተዘይተረድኡልካ፣ no worries። ስኢልካ ሰዓቦ ነቲ ሓሳብ ኣምላኽ፣ ስኢልካ ንበረሉ እሞ ሓደ መዓልቲ፣ ዋ፣ ኣታ እግዚኣብሔር እባ ንሰብ ሰሪሑ ንኽብሪ ገብሮ እዩ ገለ ክንብል ኢና ሽዑ ንሕና ባዕልና ማለት እዩ። ትማሊ ምርዳእ ደኣ ኣበናካ ከምኡ ንብል ማለት እዩ። እንታይ ሽግር ኣለዎ ድዩ? መስገሪ መገድኻ እዩ ዝንዓኻ። ኣሜን። ኣሜን፣ ኣሜን። ብኸምኡ ኢኻ ትሰግር። እንታይ እሞ? ምኽንያቱ ተተሓሒዝና ክንሰግር ኣለና ኩላትና። ናብ ዝሓሸ ሓሳብ ኣምላኽ፣ ናብ ዝበለጸ ሓሳብ። ዓመት በብዓመት ክቑጸር ከሎ ናይ እግዚኣብሔር ፍቓድ ኣተግቢርና ዳ ክንሓልፍ ኣለና። ምስ ሓለፈ 2021 ሲ ኣይጠዓሰላን እየ። I have done the will of the Father ክንብል፣ ፍቓድ ኣቦይ ዘበለ ኩሉ ገይረ እየ ክንብል። ብኻ ከምዚ ገይረ፣ እዚኣ ኸዓ ከይገበርኳ ሓሊፋ ገለ እንድሕር ኢልና ግን ናይ ጣዕሳ ህይወት ክኸውን ማለት እዩ። ስለዚ እታ መወዳእታ ክትፀሓፈልካ ዝግባእ ጥቕሲ ተርፈካ ማለት እዩ። ስለዚ እዞም ሰባት እዚኣቶም ካብ ቤቶም እዩ ተፃርሮ ኣጋጢሞም። ቀዳማይ እዚ እዩ ማለት እዩ። ኣዕሩኽትኻ፣ ኣሕዋትካ፣ ቤተሰብካ ነቲ ንስኻ ተቐቢለየ እትብሎ ሓሳብ ኣምላኽ፣ ፍቓድ ኣምላኽ ክትገብር ኢልካ ምስ ወሰንካ እንተ ተፃረሩኻ ኣይትገረም። ስግር በሎ እየ ድብል ዘለኹ ኣነ። ኣሜን። ስግር ኣብኡ ስታክ ተገይርካ ኣይልካ ናብቲ ካልኣይ ሌቨል ክትከይድ ኣይትኽእልን፣ ናብቲ ካልኣይ ደረጃ ክትከይድ ኣይትኽእልን ኢኻ። ስለዚ ምስጋር ዝበሃል ነገር ኣሎ፣ ኣምላኽ ይመስገን። ስለዚ ንዓኻ እዚ ሓደ መሳገሪ ድልድል እዩ ማለት እዩ። ካልኣይ እዚኣ ንሓበሻ ብጣዕሚ እዩ፣ እዚኣ ዘይትስገር ዓባይ ውሕጃ ንዓና። ጽቡቕ ዝገበርካሎም ሰባት፣ ጽቡቕ ዝገበርካሎም ሰባት ሕማቕ ክገብሩኻ ከለዉ ጥራይ ደይኮነሲ ከጥፍኡኻ ክደልዩ ከለዉ ክትሰግሮ ትኽእል ዶ? ንሕና በቃ ባዕሉ ኣነ እኳ ኢና ኣብዚ በፂሕናዮ፣ እዚ ኩሉ ጌርናሉ ገለ ምን ኢና ንብል ማለት እዩ። ብኣና እኳ ኢና ኣብዚ በፂሓ ደላ እዚኣ። ሕጂ እዚ ምስ በፅሐት እምበኣር ኩሉ ሰብ ምስ ኮንክ እምበኣር ከምዚ ገለ ገለ ገለ። That's the hardest part። እታ ዝኸበደት ፓርት እኳ እዚኣ ኣይኮነ እንዲ? ገርመኩም እዩ። ህይወት ኩሉ ገንዘብኩም ከስኪስኩም፣ ህይወትኩም ገለ ግዜኹም ኩሉ ሂብኩም፣ ሻዕ ሓደ መዓልቲ ኣብ ሓደ ደረጃ ምስ በጻሕኩሞ ነቲ ሰብ፣ ነዚ ሽዑ ተገልቢጡ ንዓኹም እዚ ሕማቕ ክገብረኩም ከሎ ጥራይ ኢኹም ንብል ኣለኹ ኣነ። ጥፍኣትኩም ክደሊ ከሎ። Can you bear it? ጸርዎ ትኽእሉ? እዚኣ እንድሕር ሰጊርካ፣ ተሳጊርካ ማለት እዩ። እዚኣ እንድሕር ዘይገበርካ ግን ጥቕሲ ጥራይ እያ ትጠቅስ፣ ኣይትሰግርን ኢኻ። ዳዊት፣ ቡይና ንጅምር ኩሉ ሻዕ ማለት ሎሚ መዓልቲ። ዳዊት ኣብ ቀዳማይ ሳሙኤል ምዕራፍ 18 መጽሓፍ ቅዱስና ከም ዝብለና ማለት እዩ። ሳኦል ድማ ኣዝዩ ተቖጥዐ ይብለና። እንታይ ገይሩ? እንታይ ዋላ ሓንቲ ይገበረን እኮ። ዳዊት፣ ንዳዊት እልፉ ንሳኦል ከዓ ሽሑ ስለ ዝበሎ እዚኣ ደርፊ ብጣዕሚ ድቃስ ከሊኣቶ ነዚ ሰብኣይ። ደርፊ፣ ብደርፊ ድቃስ ኢኑ ማለት እዩ። ድሓር ንዳዊት ጸልይዎ። ሓሳብ ኣምላኽ ምስኡ ከም ዘሎ ብዝፈለጠ መጠን ይፈልጥ እኮ እዩ። ሓሳብ ኣምላኽ ምስኡ ከም ዘሎ ይፈልጥ እዩ። ግን ብጣዕሚ ይቁጥዖ። ስለዚ ክቐትልዎ ደሊ ነይሩ። ዳዊት ንሳኦል ጽቡቕ ገይሩሉ ዶ ይገብሮ እንተልኩምኒ ብጣዕሚ። ጎልያድ መጺኡ 40 መዓልቲ ክፍክር ከሎ እኮ ሳኦል መንግስቱ ኣብ ክራይሲስ እያ ወዲቓ ነይራ መንግስቱ። መንግስቱ ብሓደጋ እኳ እያ ወዲቓ ነይራ። ምኽንያቱ እታ ውዕልታ እያ ነይራ። ሓደ ሰብኣይ ሃቡኒ እሞ እንድሕር ስዒረዮ ባሮትና ትኾኑ። ገርመካ ናይ ጎልያድ ኣነ ብጣዕሚ ዘጽልኣኒ እንታይ እስከ ኢልዎም ደቂ እስራኤል ንስኻትኩም ገላዉ ሳኦል ኢሎም ብሽም የሱስ። ንሶም ሰራዊት ኣምላኽ እዮም ዝበሃሉ። ንስኻ ገላዉ ሳኦል ብሎም። ንሳኦል ኢኹም ተገልግሉ እኳ እዩ ድብሎም ደሎ። ጎልያድ ዝበሎም የብለኩም ደሎ። ንኸምዚ ዓይነት ነገር ክገጥሞ ዘይከኣለ ሰብኣይ ሳኦል፣ ንጉስ ሳኦል፣ መንግስቱ ብሓደጋ ወዲቓ፣ ዳዊት መጺኡ ተበጅዎ፣ መንግስቱ ክትቅጽል ምኽንያት ኮይንዎ። ገርመኩም? 2 ዓመት ጥራሕ ከም ፍቓድ ኣምላኽ ኣገልጊሉ እኮ እቲ ሰብኣይ እቲ። ነዊሕ ዓመታት ኣንጻር ሓሳብ ኣምላኽ እዩ ነቢሩ፣ ንዳዊት እንዳሃደነ እዩ ነቢሩ። ነቲ ሓሳብ ኣምላኽ ከተግብር ዝግብኦ ሰብ ዳሕራዩ፣ ዳዊት ድማ ብዘመኑ ፍቓድ ኣምላኽ ምስ ኣገልገለ ዓረፈ ዝተባህለሉ ሰብ ንዕኡ ከሳድድ እዩ ዘመኑ ኣሕሊፍዎ። ስለዚ ንዳዊት ኣዝዩ ይቁጥዖ ነይሩ ይብለካ። እዚ ዘረባ እዚ ከዓኒ ከፊኡ ኮይኑ ተራእይዎ እቲ ደርፊ። ብጣዕሚ፣ ብጣዕሚ ሕማቕ ኮይኑ ተሰሚዕዎ። ስለዚ ንዳዊት እልፊ ሃብዎ፣ ንዓይ ከኣ፣ ንዳዊት እልፊ ሂበንኦ፣ ንዓይ ከኣ 1000 ጥራይ ሂበናን ኢሉ እንታይ ኮይኑ? ድሕር ደጊም መንግስቲ ጥራሕ ተሪፋቶ ዘላ ኢልዎ ንዳዊት። ድሕር ደጊም እንታይ ጥራሕ ተሪፋቶ? መንግስቲ ጥራሕ ተሪፋቶ ዘላ ኢሉ ጸሊእዎ። ዳዊት ግን ክጽላእ ዝግብኦ ሰብ ድዩ ተልኩምና? ኣይኮነን። ኣብ መንግስቲ ሳኦል ክፍቶ ዝግብኦ፣ ኣምጻእ ቢልካ ፕራይም ሚኒስተር ክትገብሮ ዝግባእካ፣ ኣማኻሪ ንጉስ ክትገብሮ ዝግባእካ ሰብ እዩ። ምኽንያቱ ተበጅዎ እዩ ንሳኦል። ህይወቱ ኣብ ኢዱ ሒዙ ምስ ጎልያድ ገጢሙ። ኣብ ምዕራፍ 19 ቀዳማይ ሳሙኤል ከይዱ ጥቕሲ 10 ክንሪኦ ከለና፣ ሳኦል ድማ ንዳዊት ብኹናት ምስቲ መንደቕ ከላግሞ ደለየ ይብለካ። እዚ ኩሉ ሻዕ ባህልና ነገር እዩ። ክቐትሎ ደሊ ነይሩ። ክቐትሎ ደሊ ነይሩ። ዳዊት ጽቡቕ ገይሩሉ። ዳዊት ህይወቱ ኣሕሊፉ ህይወቱ ዘድሓኖ ንጉስ ሳኦል ንዳዊት ህይወቱ ከጥፍኦ ደሊ ነይሩ። ዳዊት ግን ነዚ ክሰግሮ ነይርዎ። ንፍቓድ ኣምላኽ ምስ ኣገልገለ ዓረፈ ክበሃለሉ ምእንቲ ክሰግሮ ነይርዎ ነዚ። ስለዚ ዳዊት ከምዚ ንሕና ሓበሻ ንገብሮ ማለት እዩ። ዝኹሉ ኣነ ከምዚ ገይረሉ ከምዚ ፈድይኒ ይበል። ኣነ ኸ 10 ዕጽፊ ዘይፈድዮ ኣይበለን። ብኣንጻሩ ብዙሕ ደናጉላ ሒዙ ይኮነን ዳዊት ዝንቀሳቐስ ነይሩ። ነቲ ናይ ምን ዝበሃል ናይ ሳኦል ቁጣዓ ቦታ ሓዲጉሉ። ነቲ ቁጣዓ ናይ ሳኦል እንታይ ገይሩሉ? ቦታ ሓዲጉሉ። ትማሊ ህይወቱ ዘድሓኖ ሰብኣይ እሞ ተመሊሱ ንህይወት ዳዊት ዘድልያ ዘሎ ሰብኣይ፣ "ንምንታይ ኢኻ ንህይወተይ ደልያ ዘለኻ? እኮ ህይወትካ ድሕነካ" ኢሉ ኣብ ምጉት ከረድኦ፣ ኣብ ምፍታን፣ በቃ ኣብ ቃልሲ ገለ መለ ኣይኣተወን። ርእሱ ፕሩፍ ክገብር ገለ ግዜ ይወሰደን። ኣብ ኳይ ሽግርና፣ ኣብ ኳይ ኳይ ሰግርካ ትቕኒ። እሞ ቀስታ ክትገብር ሞ ከረድኦ ኣለኒ ዝኹሉ ኣነ ዝገበርክዎ ክፈልጦ ኣለኒ። ኣይ፣ ጸገም ዝበሃል ኣንታ እግዚኣብሔር ፍለጠልካ፣ እንታይ ፈሊጦ ኣይፈሊጦ፣ ሰብ ኣፍልጦ ሂብካ ሂብካ፣ that's fine። እንታይ ጸገም ኣሎ ድዩ? ኣምላክ ግን ኣብ ላዕሊ ኮይኑ ይገብረልካ ማለት እዩ። ሽዑ ኣታ እሙን ወደይ፣ ኣንቲ ምንቲ ባርያይ፣ ከይድ ከለኻ ሽዑ ትግረም ማለት እዩ። ስለዚ ክቐትሎ ደልዩ፣ እግዚኣብሔር ግና ንዮናታን ወዲ ንጉስ ንዳዊት እንታይ ገይሩሉ? ኣተንሲኡ ኢሉ ኣብቲ ቤት። ስለዚ ንምድሓኑ ምኽንያት፣ ንኸምለጥ ምኽንያት ኮይኑ፣ ኣብ ቀዳማይ ሳሙኤል ምዕራፍ 24 ጥቕሲ 4 እንድሕር ከይድና፣ ሽዑ እቶም ሰብ ዳዊት ድማ ኣብለና ንዳዊት ክሃድኖ ንህይወቱ ክደልዮ ከሎ፣ ከረዳእኩም ደልየ ማለት እዩ። ምስ መፀ እንታይ ደሞ እቶም ሰባት መስለኩም? ነታ እቲ ንጸላኢኻ ጽቡቕ ኮይኑ ተራእየካ ክትገብሮስ፣ እንሆ ኣብ ኢድካ ሂበካ እየ ዝበለካ መዓልቲ ሎሚ ኢሎም ትንቢት ክጠቕስሉ ጀሚሮም። ዳዊት ቅተሎ ሕጂ ኢሎም። ሕጂ እታ ሰዓት። ምሽ እስኻ ህይወትካ ሓሊፍካ ንጎልያድ ቀቲልካሉ፣ ምሽ ኣድሒንካዮ? እወ። እስኻ ህይወትካ ክትፋእካ ደልያ ኣለዎ። በል ሕጂ ሓደ መዓልቲ እግዚኣብሔር ምሽ ከምዚ ኢሉ ትንቢት ተዛሪብካ ነይሩ፣ እሙሽ ተጻሒፉሉ? እወ። እዚኣ እታ መዓልቲ። ትንቢት ትፍጸመላ ሰዓት መጽያ። ሃሌሉያ። ቅተሎ፣ ቅተሎ። መገላገልቲ ናይ ዳዊት ዝነበሩ ንዳዊት ናብ ደም ከእትውዎ ደልዮም። ዳዊት ግን እንታይ ኢሉ? ጫፍ ክዳኑ ቆሪጹ ልቡ ስለ ዝወቕዖ፣ ንናይ እግዚኣብሔር ቅቡእ ኢደይ ኣይዝርግሕን ኢልዎ። እግዚኣብሔር ባዕሉ እንታይ ክገብሮ እዩ? ከጥፍኦ እዩ። ኣነ ግን ኢደይ ኣብ ልዕሊኡ ኣይትኸውን እያ ኢሉ ማለት እዩ። ኣብኡ እቲ ምዕራፍ 24 ቀዳማይ ሳሙኤል ጥቕሲ 12 እንድሕር ከይድኩም ርኢኹሞ፣ እግዚኣብሔር ኣብ መንጎይን ኣብ መንጎኻን ይፍረድ ኢልዎ። እግዚኣብሔር ድማ ንዓኻ ሕነ ይፍደየለይ፣ ኢደይ ግና ኣባኻ ኣይትኸውን እያ ኢልዎ። ብዙሕ ግዜ ነገራት we take it into our hands፣ ናብ ኢድና ንወስዶ፣ ባዕልና ነገራት ንገብር። Why? ከይሰገርካ ትተርፍ። ፍቓድ ኣምላኽ ኣይትገብርን ኢኻ፣ ፍቓድ ርእስኻ ኢኻ ትገብር ዘለኻ። Mind it። ፍቓድ ኣምላኽ ኣይኮነን እሱ። ነገራት ኣምጺኻ ብኢድካ ምውዳእ ፍቓድ ኣምላኽ ኣይኮነን፣ ፍቓድ ሰብ እዩ እሱ። ፍቓድካ ኢኻ ትገብር ዘለኻ። ኣየስግረካን። ኣይሰግርን ኢኻ። ኩሉ ክሳገር ከሎ ንስኻ ሓደ ዓይነት እዩ፣ ኣብኡ ኢኻ ዘለኻ ማለት እዩ። ሓደ ካብቲ ንኸይትሰግር ዝኽልክለካ ነገራት እዩ። ኣብ ቀዳማይ ሳሙኤል ምዕራፍ 26 ጥቕሲ 7 ድማ መጽሓፍ ቅዱስና ከም ዝነግረና ዳዊትን ኣቢሳይን ካብ ብለይቲ ናብቲ ህዝቢ መጺኦም ኣለና ማለት እዩ። ደቂሱ ከለኻ ረኺቦማ ሓደ መዓልቲ። ሽዑ ኸዓ ሕጂ ከነጣብቆ ግደፈና ኢሎሞ። ባዕልና ዳሕና። ሕጂ ዳዊት ኣይትቆስሎን ዲኻ ንስኻ ምሽወ? ግን ንሕና ከነጣብቆ ኢና ኢሎሞ። ዳዊት ኖ። ዒራ ዓይነ ኮንኩ እንድገብረሉ ሓንስኹም ግበርዎ ይበለ። ኖ ኢሉ። ንምልክት ክኸውን ግን ነቲ ማይ ርኮትን ነቲ ሴፍን ሒዝናያ ንኺድ ኢሉ። ድሓር ከዓ መጺኹም ውሰድዎ ኢልዎ ንሳኦል ከዓ ማለት እዩ። እዚ እዩ ዳዊት። ከምዚ ገይሩ ስለ ዝሓለፈ እዩ ብዘመኑ ፍቓድ ኣምላኽ ምስ ኣገልገለ ዓረፈ ዝተባህለሉ። This was his way። ናይ ዳዊት መገዲ እዚ እዩ ነይሩ። ዳዊት ኢሉ ሰላሊዕ ኣይኮነን፣ በቲ እንዳቆረጸ በቲ እንዳዘለፈ ገለ ዝኸይድ ሰብ ኣይኮነን። He was not። ከምኡ ይኮነ ነይሩ ዳዊት፣ ኣምላኽ ይመስገን። ስለዚ ኢልዎም ኣብ ጥቕሲ 11 ምዕራፍ 26 ቀዳማይ ሳሙኤል፣ ኢደይ ናብቲ ቅቡእ እግዚኣብሔር ካብ ምዝርጋሕሲ እግዚኣብሔር ካባይ ይርሕቆ፣ ሕጂ ድማ በጃኻ ነቲ ኣብ ጥቓ ርእሱ ዘሎ ኲናትን ነቲ ርኮት ማይን ውሰድ እሞ ንኺድ በሎም ብለና። ስለዚ ነዚ ነገር እዚ ክትገብር ነቶም ጽቡቕ ገይረሎም እየ፣ ኣነ እኮ ኣብዚ ደረጃ ዝብጽሐዮም እትብሎም ሰባት ጥፍኣትካ ኣብ ዝምነይሉ ሰዓትሲ ኣይትገረም፣ ኣይትደነቕ፣ ምስኡ ግዜ ኣይተሕልፍ። ስለምንታይ ከም ዝተፈደኹ ኢልካ ኣብኡ ምኒን ምባል ኣየስግረካን እዩ እየ ድብሎ ኣለኹ ኣነ። ኣየስግርን እዩ፣ ብርግጽ ምሕዳግ እዩ። ንልብኻ እንታይ ዝበሃል? ምሕረት ምልማድ። ሓደ መዓልቲ ዳዊት እንታይ ኢሉ? ታውየይ፣ ጸላእተይ እባ፣ ጸላእተይ ካብ ርሑቕ ተዝኾኑ ነይሮም ኮኒ ኣይምጨነቐንን ነይሩ ኢሉ። ግን ዓርከይ ዝብሎ። እሱ እኳ እቲ hard part ዝበሃል። እምበር ብዙሕ ዘይትቀራረቦ ሰብ እንድሕር ክፉእ ገብረካ ፈቲኑ፣ ኣይ፣ እዛ እሞ እንታይ ገለ ኢኻ ክትብል። ዓርከይ ትብሎ፣ ጽቡቕ ገይረሉ ትብሎ፣ ብዙሕ ነገር ኢንቨስት ዝገበርካሉ ሰብ ሕማቕ ክፈድየካ ከሎ ጥራይ ዘይኮነሲ፣ ከጥፍኣካ ክደሊ ከሎ ግን ንልብኻ ምሕረት ምልማድ ሓደ ካብቲ ናይ ምስጋር መገዲ እዩ። ኣሜን፣ ኣሜን። ክሰግር ኢኻ እዚ እንድሕር ጌርካ። ሳልሳይ፣ መማኽርትኻ ዝነበሩ ሰባት፣ መማኽርትኻ ዝነበሩ ሰባት ምስኦም በቃ ትማኸር። መማኽርትኻ ማለት ኩሉ ናትካ ኩሉ ነገር ዝፈልጥ ማለት እዩ። ኦኬ፣ ይፈልጥ ናትካ ስምሻሎ ድኻምካ ይፈልጥ፣ ብርቱዕ ጎንኻ ይፈልጥ። በቃ ናይ ቀረባ ዝበሃል ሰብ እዩ። መማኽርትኻ ዝነበረ ሰብ ኣንጻርካ ምኽሪ ክመኽረልካ ከሎ ስግር በሎ። እንታይ ግበር? ከመይ ኢሉ ከም ዝመኽረለይ ንዓይ ኢልካ ኣብ ናይ ኣድናቖት ህይወት ኣይትእቶ። ስግር ምባል ዝበሃል ነገር ኣሎ። ኣምላኽ ይመስገን። እብላና ንዳዊት ኣሕቶፌል ዝበሃል መኻሪ ነይርዎ፣ እዚ ንጉስ ምስ ኮነ ማለት እዩ። ኣሕቶፌል ዝመኸረሉ ምኽሪ ንፈልጦ ኢና። ኣብቲ መጽሓፍ ቅዱስና ኣሎ፣ ቀዳማይ ሳሙኤል ምዕራፍ፣ ካልኣይ ሳሙኤል፣ ሶሪ፣ ይቕሬታ፣ ምዕራፍ 16 ጥቕሲ 23፣ በቲ ግዜ እቲ ኣሕቶፌል ዝመኽሮ ዝነበረ ምኽሪ ንቓል ኣምላኽ ከም ምጥያቕ እዩ ነይሩ ይብለካ መጽሓፍ ቅዱስ። ንቓል ኣምላኽ እንታይ ከም ምግባር? ከም ምሕታት እዩ ነይሩ። በቃ ኣሕቶፌል ዝበሎ ልክዕ ኣምላኽ ከም ዝበሎ። ስለዚ እግዚኣብሔር እውን ምኽሩ ብገይሩ ዝገልጽ ሰብ እዩ ነይሩ፣ ከምቲ ንሪኦ ዘለና ማለት እዩ። ፌል ኣይገብርን እዩ ምኽሩ። እዚ ሰብ እዚ ኣማኻሪ ንጉስ ነይሩ፣ ኣማኻሪ ዳዊት ነይሩ። ዳዊት ግን ሓደ መዓልቲ ካብ ወዱ ክሃድም ማለት እዩ፣ ንግስነት መንግስቱ ዕልዋ ተፈቲኑላ ብኣቢሰሎም ክንመጽኦ ኢና፣ እሱ ድማ ክሃድም ከሎ እዚ ኣማኻሪ ዝነበረ ሰብኣይ ኣብ ግዜ ጸበቡ፣ ኣብ ግዜ ጭንቀቱ ምስኡ ክንዲ ዝኸውን ገዲፎ፣ ገዲፎ ከዓ ኣንጻርቶም ነብሱ ዝደልዩ ዘሎ ሰባት ኣንጻሮም ተሰሊፉ። እሞ ድማ ብጣዕሚ ብምኽሪ ስልጡን ሰብኣይ እዩ። ንኣቢሰሎም ከይዱ ኢልዎ እሱ፣ ኣሕቶፌል ምስ ኣቢሰሎም ኣሎ ምስ በሎ ዳዊት ናብ ኣምላኽ ጸልይዎ። እግዚኣብሔር ምኽሪ ኣሕቶፌል በጃኻ ከንቱ ግበረለይ ኢልዎ። ንስኻ ጥራይ ኢኻ ትኽእሎ ኢልዎ። ሰብ ክኽእሎ ኣይክእልን እዩ። እግዚኣብሔር በጃኻ ንምኽሩ ከንቱ ግበረለይ እልምነካ ኣለኹ ኢልዎ ንኣምላኽ። ብእግሩ እንዳኸደ፣ ጥራይ እግሩ እንዳኸደ ዳዊት ማለት እዩ። ኣሕቶፌል ንኣቢሰሎም እንታይ መኺርዎ? ምዕራፍ 17 ካልኣይ ሳሙኤል ጥቕሲ 1፣ ኣሕቶፌል ድማ ንኣቢሰሎም በሎ፣ በጃኻ 10,000 ሰብኣይ ሒዘ ከይደ ንዳዊት ኣብታ ዘለዎ ቦታ ጥብ ኢለ ነቶም ኩሎም ህዝቢ ገዲፈ ንዑ ንበይኑ ክቐትሎ እየ ኢልዎ። ደኺሙ ዘርጋሕጋሕ ኢሉ ምስ ጸንሓኒ ክቐትሎ እየ ኢልዎ። ክውዶ። ዳዊት እንታይ ገይርዎ ንኣሕቶፌል? እንታይ ገይርዎ? ወላ ሓንቲ ኣይኮነን። ዘበነ ካሒዳ ብልዎ ኣቦታትና። ዘበነ ካሒዳ ኣጋጢማቶ ማለት እዩ። በዓል ጽቡቕ እዩ ነይሩ። ኣብ ቤተ መንግስቲ እዩ ነይሩ። ኣማኻሪ እዩ ነይሩ። ስለዚ he was part of the kingdom። ኣብታ መንግስቲ በቃ ቦታ ዘለዎ ሰብ እዩ። ኣማኻሪ ንጉስ እዩ ነይሩ። ንዳዊት ዝቐትለሉ ምኽንያት ዋላ ሓንቲ እኮ ኣይነበሮን። ግን በቃ ናይ ዳዊት መንግስቲ ሕጂ ተወዲኣ፣ ሕጂ ምስ ዝመጽእ ከዓኒ ዲፕሎማሲ ምግባር ጽብቕቲ እያ ኢሉ ንኣቢሰሎም ንዳዊት ኣነ ክቐትለልካ ጸገም ዝበሃል የለን። እቲ ምኽሩ ምተፈጸመ ነይሩ። መጽሓፍ ቅዱስ ከምኡ እዩ ዝብለካ። ግን ንሑሻይ ዝበሃል በዓል ኣርኪ ድማ ዳዊት ሰዲድዎ ስለ ዝነበረ ናብ ከተማ፣ ሑሻይ ከ እንታይ ትመኽረና ምስ ተባህለ፣ ኣይ ሎሚ ኣሕቶፌል ዝመኸሮ ምኽሪ ጽቡቕ ኣይኮነን እዩ። ስለዚ ኣቦኻ ኻ ትፈልጦ ኢኻ፣ ጅግና እዩ፣ ኮራኹራ ኣብ በረኻ ከም ዘሕደግዋን ዝብኢ እዩ ኢልዎ፣ እሱ ምስኡ ዘለዉ ጀጋኑን ተራ ሰባት ከይመስለካ። ሎሚ ኣብዚ ኣሎ ትብሎ ጽባሕ ኣብቲ እዩ ዘሎ፣ ኣይትረኽቦን ኢኻ ኢሉ። ከምኡ ኣይኮነን፣ ብኸምኡ ኣይርከብን እዩ ዳዊት። ግን ካልእ ምኽሪ ክመኽረካ ኢሉ ካልእ ምኽሪ መኺሩ፣ በዓል ዳዊት ዝድሕንሉ ዓይነት ማለት እዩ። ንኣቢሰሎም ግን ማይ ማይ ዘምልኦ ዓይነት ምኽሪ መኺርዎ። ከጥፈ እየ ገለ ዝብለሉ ዓይነት። መጽሓፍ ቅዱስ እንታይ ይብለና? እግዚኣብሔር ንኣቢሰሎም ካልእ ክፉእ ምኽሪ መኺሩሉ ስለ ዝነበረስ፣ ነቲ ጽቡቕ ዝኾነ ምኽሪ ኣሕቶፌል ከም ዘይስማዕ ገይሩ፣ ንምኽሪ ሑሻይ በዓል ኣርኪ ኻ እንታይ ገይርዎ ብለና? ከም ዝቕበል ገይርዎ ብለና ማለት እዩ። እግዚኣብሔር ኣድሒንዎ። ሓደ መዓልቲ ተዛሪበ ነይረ። ክፉእ እንድሕር ተመኺርካ ንምኽሪ ብምኽሪ ኢኻ ተፍርሶ ኢለ ነይረ። ዝክሩ ኢኹም፣ እሺ? ክንደይ ይዝክሩ? ስለዚ ነዚ ሰብ እዚ ልኢኾ፣ እዚ ሰብ እዚ ገይሩ እግዚኣብሔር ተጠቒሙሉ፣ ብኡ ገይሩ ንምኽሪ ብምኽሪ ኣፍሪስዎ፣ ኣምላኽ ይመስገን። ኣሕቶፌል እዚ ዝገበሮ ሓሳብ ምስላጥ ምስ ኣበየ ልክዕ ንመን እዩ ዘዘክረካ? እዚ ንይሁዳ እዩ ዘዘክረካ። ከይዱ ቤቱ ኣስተናቢሩ ርእሱ ቀቲሉ ብለካ። መማኽርትኻ ዝነበሩ ሰባት ኣንጻርካ ክመኽሩ ስለ ዝጀመሩ ነገርካ ንእግዚኣብሔር ኢኻ ትውግነሉ። ኣሜን ኣሜን። ከመይ ገይሩ ከም ዝፈድየኒ፣ ኩሉ ነገረይ ዝፈልጥ፣ ድኻመይ ዝፈልጥ፣ ውሽጠይ ዝፈልጥ፣ ክሳየይ ዝፈልጥ፣ በቃ ምውፃእየን ዝፈልጥ፣ ኩሉ ነገረይ ምስጢረይ ዝፈልጥ ከመይ ገይሩ ከም ዝገብረኒ። ኖ እንዳ ንፍቓድ ኣምላኽ እንድሕር ጠጠው ኢልካ ኣለኻ ኮንካ ክርሕቕ እዩ እሱ እውን። እግዚኣብሔር ግን ምሳኻ እዩ። ኣሜን ኣሜን። ነቲ ክፉእ ምኽሪ ንጥፍኣትካ ተባሂሉ ዝተመኽረ ምኽሪ፣ ኩሉ ድኻምካን ብርትዐኻን ዝፈልጡ ሰባት ኣንጻርካ ዝተሰልበጡኻ ሰዓት እግዚኣብሔር ክቆመልካ እዩ። ኣሜን ኣሜን። ስለዚ ክትሰግር ኢኻ። ግን ንስኻ ናትካ ናይ ስጋ ምኽሪ ካብ ምምኻር ተቖጠብ። ኣሜን ኣሜን። ኣብ ክንዲ እቲ ክፉእ ዝገበሩኒ ክፉእ ክገብር እየ ዓይነት ምኽሪ ካባኻ ይርሓቕ። ይሁዳ ንየሱስ ዝገበሮ ኢና፣ ይሁዳ ኣስቆሮታዊ ከይዱ ገንዘብ ጥራይ ሃቡኒ እምበር ኣነ ክትሕዞ እየ ነዚ ሰብኣይ እዚ ኢሉ። እታ ቦታ ይፈልጣ ነይሩ ብለና። የሱስ ዘምስየሉ ቦታ ይፈልጥ፣ ክጽልየሉ ዝሓድረሉ ቦታ ይፈልጥ፣ ኩሉ እዩ ዝፈልጥ። ንየሱስ ምስኡ ስለ ዝነበረ የሱስ ክሳዕ መወዳእታ ዘፍቀሮ ሰብ እዩ፣ ዝመሃሮ ሰብ እዩ፣ ኩሉ ነገር ኢንቨስት ዝገብረሉ ሰብ እዩ፣ ኩሉ ነገር ህይወቱ ዘፍስሰሉ ሰብ እዩ፣ ክሳዕ መወዳእታ ዘፍቀሮ ሰብ እዩ፣ እግሩ ዝሓጸቦ ሰብ እዩ። ከይዱ እንታይ ገይሩ? ምስ ሊቃውንትን ምስ ካህናትን እንታይ ገይሩ? ምኽሪ ተማኺሩ። ኣብ ምዕራፍ 22 ሉቃስ ጥቕሲ 2፣ ሊቃውንትን ካህናትን ጸሓፍትን ነቶም ህዝቢ ደኣ ፈሪሖም እምበር ከመይ ገይሮም ከም ዘጥፍእዎ ይደልዩ ነበሩ ይብለካ ንየሱስ፣ ከጥፍእዎ። ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁጽሪ እቶም 12 ሓደ እዩ ነይሩ ማለት እዩ። ከይዱ ኸዓ ናብ ሊቃውንቲ ካህናት እንታይ ኢልዎም? ነቶም ሓለውቲ መቕደስን ከመይ ገይሩ ከም ዘትሕዞ ተዛረበ። ኩላታ ወደ መዝሙር በዓል ጴጥሮስ ገለ ገለ ምሳና ኣሎ እዮም ዝብሉ። የሱስ ግን ኣብ ሰብ ዘሎ ኩሉ ፈልጥ ስለ ዝነበረ ፈልጦ ነይሩ። እናፈለጦ ከሎ እኳ የሱስ እንታይ ገበረን? ነቲ ክፉእ ምኽሪ ናይ ይሁዳ እንታይ ገበሮን? ኣንጻሩ መኺሩ ድዩ የሱስ? ወዲ ሰብሲ ከምቲ ተመደበሉ ይኸይድ ኢልዎ። ወዲ ሰብ ከመይ ዝኸይድ ኢልዎ? ከምቲ ተመደበሉ ይኸይድ፣ ከም ፍቓድ ኣምላኽ ይኸይድ። ኣብ መስቀል ኣብ ዕንጨት ተሰቒሉ ክመውት ወዲ ሰብ ምዱብ እዩ። ስለዚ ካብዚ ይሁዳ ስለ ዝተማኸረ፣ ስለ ዝኸድዓና ፕላንና ኣይንቕይር ኢና፣ መደብና ኣይንቕይር ኢና። ወዲ ሰብ በቲ ተመደበሉ ምኸይድ ወይልኡ ግና እቲ ብሰንኪ ወዲ ሰብ ኣብ ኢድ ሓጥኣን ኣሕሊፉ ዝወሃብ ሰብኣይ ኢሉ ንዕኡ ግን ወይልኡ ክብለሉ ከሎ የርእየና ማለት እዩ። ነገራት ናብ ኢዱ ወሲዱ የሱስ ንይሁዳ ሕማቕ ክገብሮ ከሎ ንርኢ ኢና። ይሁዳ ንየሱስ ኣሕሊፉ ብምትሓዙ ምስ ሊቃውንቲ ካህናት ተማኺሩ ኣንጻር ክርስቶስ፣ ኣንጻር የሱስ ምምካሩ ንዕኡ ርእሱ ከጥፍእ ገይርዎ። ማንም ኢዱ ይዘርግሓሉ። ሄሎ፣ መን ኢዱ ዘርጊሕሉ? ዋላ ሓደ። ንጳውሎስ ኣይሁድ መኺሮምሉ። ናብ የሩሳሌም ምስ መጸ ኣብ መጽሓፍ ቅዱስ ኣብ ምዕራፍ 23 ክነግረና ከሎ ንጳውሎስ ከይቀተልና ኢሎሞ። መተዓቢት እኮ እዮም። ምስኡ እኮ ኣብቲ ናይ ፈሪሳውያን ጉጅለ ከሎ እኮ ምስኡ ዝነበሩ ሰባት እኮ እዮም ዝፈልጥዎ። ቅንኣት ናይ ሃይማኖቶም ዘለዎም ሰባት እዮም። ናይ ሕጊ ሙሴ ቅንኣት ዘለዎም ሰባት እዮም። He was their friends። ዓርኮም እዩ ነይሩ ጳውሎስ ማለት። እዞም ሰባት እዚኣቶም ንፍቓድ ኣምላኽ ሕራይ ስለ ዝበለ፣ ንፍቓድ የሱስ ሕራይ ስለ ዝበለ ከጥፍእዎ ክደልዩ ከለዉ ኢና ንሪኦ ዘለና ማለት እዩ። ምኽሪ መኺሮምሉ፣ ንሱ ክሳዕ ዘይቀተልናዮ ኣይንበልዕ ኣይንሰቲ ኢሎም እንታይ ገይሮም ኣለና? 40 ዝኣኽሉ ሰብኣይ ተመሓሒሎም። ኣሕዋቱ ንዮሴፍ ምኽሪ መኺሮምሉ። ሓቀይ ምሽ? መኺሮምሉ። ግን ኩሉ በቲ ኩሉ ነገር እዞም ኩሎም ናይ እግዚኣብሔር ሰባት ንፍቓድ ኣምላኽ ኣሕሊፎም ዝኸዱ፣ ኣገልጊሎም ዝኸዱ ሰባት እንድሕር ርኢኹሞም ነገራት ናብ ኢዶም ወሲዶም ባዕሎም ነገራት ዝፈታትሑ ይኮኑ። ንእግዚኣብሔር ኣብ ህይወቶም ጣልቃ ክኣቱ እዮም ዝፈቕድሉ። ንፍቓዶም ኣሕሊፎም ንፍቓድ ኣምላኽ ዝሃቡ ሰባት እዮም። ስለዚ they don't have right፣ ንፍቓዶም ክጥቀሙ መሰል ዘይብሎም ሰባት እዮም። ከምኡ እዮም ዝቖጽርዋ ንርእሶም። ፍቓዶም ምስኦም ኣላ፣ ግን ኣምላኽ ኣሕሊፎም ብፍታዎም ዘግዝኡ ሰባት እዮም። ስለዚ ፍቓደኛታት ኣይኮኑ ነገራት ባዕሎም ገብሮ። ንዖም ዝጥዕሞም ነገር ባዕሎም ገብሮ ኣይፈቕዱን እዮም። እግዚኣብሔር ገብረሎም እዮም ዝጽበዩ። ክትሰግር ኣለካ። ኣሜን ኣሜን። እዚ እንድሕር ጌርካ ትሰግር ኢኻ። ኣካና ሽሪ ክትምርቁን ኢኹም በቃ ክንደይ መዓልቲ። ጎይታ ይባርኮ ሻም ገለ ክትብሉን ኢኹም ማለት እዩ። It's serious። ሓበሻ ብዙሕ ኣብዚና ስታክ ጌርና ንነብር። ኣብ ምጭጭ። ንዓት ዓረቕ ትድ። ንዓት ጃምስ ክስቶ ፊልም ሽግር ግደፎም በዓል እዚኦም። ምኽሪ ኣምላኽ ዶ ይርድኦም? ንዓኻ ተረዲእካ ኣሎ። እወ፣ ጽቡቕ፣ ስግር በል። ሰማይ ተረድኦምን ጸገም ዝበሃል የለን። ንስኻ ተረዲእካ ኣሎ ምኽሪ ኣምላኽ፣ ፋይን። ስግር እንዶ መበል ንስኻ። ኣሜን። እግዚኣብሔር ይመስገን። ስለዚ ነቲ ክፉእ ምኽሪ እግዚኣብሔር ኣብ ልዕሌኻ ክስልጥን ኣይሓድጎን እዩ። ኣሜን ኣሜን። ኣይሓድጎን እዩ። ሃሌሉያ። ምኽንያቱ ኣምላኽና እሱ ንባዕሉ እንታይ እዩ? ግሩም መካሪ እዩ። ጽቡቕ ምኽሪ ዘለዎ ኣምላኽ እዩ። ይመክር እዩ ኣምላኽ ይመስገን። ስለዚ ኣጆኹም። ራብዓይ፣ ብዘይ ምኽንያት ዝጻረሩኻን ዝረግሙኻን ከዓ ክትረክብ ኢኻ። ብሬኪንግ ኒውስ፣ ቁጽሪ 1። ብዘይ ምኽንያት፣ ወላ ሓንቲ ከይገበርካዮም ግን ኣንጻርካ ይረግሙ፣ ይነቐል ይብሉኻ፣ ገለ ይብሉኻ፣ ይጻረሩኻ ትረክብ ኢኻ። ንምንታይ ይረግሙኒ ኢልካ ድቃስ ኣይትስኣን። ዳዊት፣ ንዳዊት ሽምዒ ዝበሃል ሰብኣይ ረጊምዎ ሓደ መዓልቲ። ሽምዒ ናይ እንዳ ሳኦል ዘመድ እዩ። ሕጂ ዳዊት ወዱ ኣቢሰሎም ከሳድዶ ከሎ ምስ ረኣየ እንታይ ኢልዎ? መጺኡ እንታይ ኢልዎ? ግርም ኳ እዩ ድብለካ እታ እግዚኣብሔር። እንሆ ከዓ ሽምዒ ስሙ ሰብኣይ ወዲ ጌራ፣ ምዕራፍ 16፣ ካልኣይ ሳሙኤል ጥቕሲ 5 ኣለኩም እዚ። ካብ ዓሌት ቤት ሳኦል ካብኣ ወፀ። ንሱ ወፂኡ እናኸደ ይረግም ነበረ ብለካ። ነቲ ኣብ ክንድኡ ዝነገስካ ኩሉ ደም ቤት ሳኦል እግዚኣብሔር ናባኻ መለሰልካ ኢልዎ ንዳዊት። ዳዊት እኮ ብናይ እግዚኣብሔር ፍቓድ እዩ ነጊሱ። ትፈልጡ ኢኹም፣ ኩሉ መገዱ እንድሕር ርኢናዮ፣ እግዚኣብሔር እዚ ክገብር ፍቓድካ ድዩ? ንፍልስጤማውያን ክድይቦም ዶ? ንኣማሌቃውያን ከርክቦም ዶ? መን ቅድም ይደይብ? ይሁዳ ዶ ይደይብ? መን? ብዘይ ናይ እግዚኣብሔር ፍቓድ ተንከሲሩ ላ ሓደ ይገብር ሰብ እዩ። ሓንቲ ጥራሕ ፌል ገይሩ። ዌልካም ቱ ኢት። ስለዚ እግዚኣብሔር መዲብሉ። ሳኦል እውን ይፈልጥ ነይሩ እዩ። ኣክቹዋሊ ሳኦል ብኢድ ዳዊት ኣይሞተን። ዳዊት ሳኦል ምስ ሞተ መልቀስ ኣልቂስሉ ብለካ መጽሓፍ ቅዱስ። እዞም ጀጋኑ ከመይ ኢሎም ወዲቖም ኢሉ ኣልቂስሉ። ጸላኢ እኮ እዩ። ሆዚ ዚያነሚ ነፍሱ ዝደሊ ሰብ እዩ። ኣልቂስሉ። ናይ እግዚኣብሔር ሰብ ወይ ላሎም እቲ ታይትል ቅድም ኮይኑ እምበሪ እቲ ህይወት እዩ። ናይ እግዚኣብሔር ሰባት ህይወቶም በዚ እዮም ዝፍለጡ። ኦኬ? ናይ እግዚኣብሔር ሰባት፣ ማን ኦፍ ጎድ፣ ገለ መለ ንብሎም፣ ህይወቶም ብኸምዚ ሓሊፎም ዝተፈተኑ ሰባት፣ ዝሓለፉ ሰባት እዮም። ስኢልካ ዝውሰድ ታይትል ኣይኮነን እሱ። ደፋር ወለዶ ስለ ዝኾነ ግን ብግስ ከይበለ ኣነ ናይ ኣምላኽ ሰብ የብለካ። እግዚኣብሔር ምሕረት ትግበረሉ ነዚ ወለዶ እዚ። ብጣዕሚ። የስ፣ እግዚኣብሔር ምሕረት ይግበር። ብጣዕሚ ድፍር። እግዚኣብሔር ብፍርሃት ዝግልገል ኣምላኽ እዩ። ከመይ ጌርካ ዘናጥሎ? ህይወትካ ዘይተዛረበ እዚ ካብ ኣፍካ ይዛረብ። What is that? ስለዚ ኣምላኽ ይመስገን ታይትል ንግደፎ። እዚ ናይ ዘይሰገሩ ሰባት እዩ። ንሕና ንሰግር ኢና። ኣሜን። እግዚኣብሔር ነዛ መንግስቲ ንወድኻ ኣቢሰሎም ኣብ ኢዱ ሃቦ ኢልዎ። ንስኻ ናይ ደም ሰብ ኢኻ እንበልካ ብኽፍኣትካ ተታሓዝካ ኢልዎ። ረግሞ ነይሩ። መጽሓፍ ቅዱስ ክነግረና ከሎ ቀጺሉ እንታይ ይብለና? ዳዊት ጥራይ እግሩ እዩ ዝኸይድ ነይሩ፣ እንዳበኸየ ይኸይድ ነይሩ። እቲ ኣእማንን ጸጸርን ሓመድ እንዳልዐለ ኣብ ገጹ እንዳገጨበ ንዳዊት ይረግሞ ነይሩ ብለካ። ንጉስ እዩ ዳዊት፣ ክገብር ይኽእል እዩ። ኣብቲ ትገብረሉ ደረጃ ምስ በጻሕኻ፣ ሰባት ዋላ እንተ ደኣ ተጻይሮምኻን ብዛዕባ ሕማቕ እንድሕር ተዛሪቦም ሲ፣ don't take things on your own hands። ነገራት ናብ ኢድካ ኣይትውሰዱ። መን ኢኻ ንስኻ? ከለይ ትበል። ከጥፍኣካ እኳ ይኽእል እዩ። ንዓይ ምሳይ ከምዚ ክትብል ንስኻ መን ኢኻ ንስኻ? ድላይ ይብል፣ ጸገም ዝበሃል የለን። ሓደ ካብቲ ንኸይንሰግር ተስፋና ማዕዶ፣ ንሕና ማዕዶ ዘምረና ነገራት እኮ እዚ ዓይነት ነገራት እኮ እዩ። I'm talking very serious ነገራት ሎም መዓልቲ። ኣምላኽ ይመስገን። ኣሜን። ክንሰግር ኢና። ኣሜን፣ ኣሜን። ስለዚ ይረግሞ ነይሩ ብለካ ንዳዊት። ይግጭቦ ነይሩ። ዳዊት እንታይ ኢሉ መስለኩም? ግደፎ ኢልዎ። ኣብ ክንዲ እዚ ሎሚ ዝርገሞ ዘለኹ ምናልባሽ ጽቡቕ እንተመለሰለይ እግዚኣብሔር ነዚ ወሪዱኒ ዘሎ ዓመፃ ርእዩ ኢልዎ። ምኽንያቱ ደቂ ጽሩያ መጺኦም፣ መን እዩ ዝሙት ከልቢ ንጎይታና ዝጸርፎ ዘሎ? ንሕና ርእሱ ካብ ክሳዱ ክንቅንጥማ ኢና ኢሎም። ደቂ ጽሩያ ደቂ ሓብቱ ንዳዊት እዮም። ጀጋኑ ሰባት እዮም። በቃ ንሳቶም ከም ደቂ ነጎዳ እዮም። በቃ ምቕታል ገለ እዩ ዝረኣዮም። ከምኡ እዮም። ደይንውዶ ንሕና ኢሎም። ዋላ ንሳኦል ዓንተይ ከምኡ ዝበሎ እኮ ንሶም እዮም። ኣቢሻይ ነይሩ ምሶም። ኣብዛ ከምኡ ኢሎም፣ ኖ፣ ኖ ኢሉ ዳዊት። ኖ። ኣብ ክንዲ እዚ ሎሚ ዝወርደን ዘሎ ዓመፃ እግዚኣብሔር ጽቡቕ ይመልሰለይ ይኸውን። ግደፎ ይርገም። እግዚኣብሔር ርገም ኢልዎ እንድሕር ኮይኑ ይርገም። ባይዘወይ መጽሓፍ ቅዱስ ነግረና ከሎ ብዘይ ምኽንያት ዝርገም መርገም ኣብ ምሳሌ እንታይ ድብለና? ከምቲ ካብ ልዕሊ ናሕሲ በቃ ጠራራራ ድብል ዝናብ ምሽ ኣሎ። መሬት ደየ ተርክስ ከምኡ ዓይነት እዩ ማለት እዩ። ጠራራራ ብላ ኣብቲ ዚንጎ ርብሸካ ውፅእ ተልካስ እቲ መሬት ገና ዘይተርከሰ ከምኡ እዩ። ጠራራ እስከ ብሎ። ስለዚ ስግር ምባል ግን ከድልየካ እዩ። ረጊሞምኒ፣ ኣንጻረይ ተዛሪቦም። ክስቶ በቃ ኣንጻረይ እያ ትሰርሕ ንዓይ። ክስቶ ኣንጻረይ እዩ ዝሰርሕ ገለ መለ። ይስራሕ። ይስራሕ። ይስራሕ ኣታ። ጸገም ዝበሃል የብሉን እየ ድብል ዘለኹ። ኣንጻረይ ከይኑ ኢልካ እንድሕር ኣጣጢልካ ኣይትሰግርን ኢኻ። ኣይትሰግርን ኢኻ። ክትሰግር ኢኻ ትደሊ ምሽ? ክንሰግር ኢና ንደሊ ምሽ? ይርገሙ። መጽሓፍ ቅዱስ ከምዚ ኢሉ፣ ንሱ ምሩቕ ህዝቢ ኢልዎ። ኣሜን፣ ኣሜን። ንሱ እንታይ? ምሩቕ ህዝቢ እሞ ኣይትርገሞ ኢልዎ። ነቲ ኣፉ ልውጥ ኣቢሉ ማለት እዩ። ኢልዎ ኻ እግዚኣብሔር ንኣብርሃም ንዝረገሙኻ ተመሊስካ ርገሞም ድዩ ኢልዎ? ስየ ድብለኩም ዘለኹ እኮ። ንዝረገሙኻ፣ እሱ እኳ እቲ ኪዳን ተዋሂብና ዘለና ዓና። እግዚኣብሔር እዩ ባዕሉ ዝገጥመልካ ማለት እዩ። ናይ እዚ ግን ንፍቓድ ኣምላኽ ትነብር ሰብ እንድሕር ኮንካ እያ። እዚኣ ብሕሽኽታ እያ ትንገር። እዚ ግን እንታይ እዩ? ንፍቓድ ኣምላኽ፣ ባዕልኻ ፍቓድካ ምሳ፣ ንስኻ ዲኻ ከም ዝበልካ እና ኣይወ። መን ኢኻ ንስኻ ገለ መለ ተልካዮ ግን ኣኺልካ እዩ። ኣብኣ ትተርፍ። ኣይትሰግርን ኢኻ። ኣይትሰግርን ኢኻ። You can do it። ክትዛረብ ትኽእል ኢኻ። ክንዲ ዝተዛረቡኻ ኣንጻሮም ከተስምዕ ትኽእል ኢኻ። ተስምዖም ትኽእል ኢኻ። ካብኡ ዝገድድ ቃላት እውን ክትዛረብ ትኽእል ኢኻ። ግን ኣይትሰግርን ኢኻ። ብዘመኑ ንፍቓድ ኣምላኽ ኣገልጊሉ ሓለፈ ኣይበሃለልካን እዩ። ንፍቓድ ርእሱ ኣገልጊሉ ሓለፈ ድብል ጥቕሲ ጻሕፈልካ ኸውን። ብዘመኑ ኸዓ ድላዩ ገይሩ ሓለፈ ክበሃለልካ ኸውን። ናባል ዝበሃል ሰብኣይ ሓደ መዓልቲ ገጢምዎ ንየሱስ፣ ንዳዊት። ኣብ ምዕራፍ 25 ኣለና። እንታይ ኢልዎ እሱ? ምዕራፍ 25 ጥቕሲ 30 ቀዳማይ ሳሙኤል። ክኸውን ድማ ኢልዎ እግዚኣብሔር ንጎይታይ ከምቲ ኩሉ ጽቡቕ፣ እዚኣ መን ሽማ እያ? እዚኣ ሰበይቲ እያ እዚኣ። ንሱ ኣባጊዕ ዝቆርጸሉ መዓልቲ ነይሩ ሲ፣ ዳዊት ከኣ በቃ ኣይተሕፍረና ኢሉ፣ ምኽንያቱ እቶም ጓሶቱ ምስኡ ክጓስዩ ከለዉ በዓል ዳዊት ጽላል ኮይኖም እዮም፣ መንደቕ ኮይኖም እዮም ይብለና መጽሓፍ ቅዱስ። ይሕልዎም ነይሮም። ግን ካባታቶም ከም ኣብ በረኻ ዘለዉ ሰባት ሲ ሓንቲ በጊዕ ወይ ሓንቲ ጤል ወይ ሓደ ወጠጦ ገለ ኣይወሰዱን ብኸምኡ። ይሕልዎም ነይሮም። ስለዚ ሓደ መዓልቲ ግን ናይ ፌስታ መዓልቲ ነይሩ። ስለዚ ጽብቕቲ መዓልቲ እያ እሞኒ፣ በዛ መዓልቲ እዚኣ ንባሮተይ ኣይተሕፍሮም፣ በቃ ዝብላዕ ገለ እንተለካ ሲ ሃበና ኢሉ ዳዊት ልኡኻት ምስ ሰደደሉ፣ ኣታ ምስ ካብ ጎይተቶም ዝሸፈቱ ብዙሓት እዮም ዘለዉ። ክንደይ ሸፋት ኢና እሞ ክንምግብ ኢና ኢሉ ሕማቕ መሊሱሉ ንዳዊት። ሓደ ካብቶም ባሮት ናይ ናባል ከይዱ ንኣቢጋይል ነጊርዋ። ኣቢጋይል ብልሂ ሰበይቲ እያ። ንዳዊት ተቐባቢላቶ ብለና፣ ኩሉ ዘድሊ ነገራት ሒዛ ተቐባቢላቶ ከይዳ። ሽዑ ካብ ደም ከልኪላቶ። እንታይ ኢላቶ? ክኸውን ድማ ኢላቶ፣ ጎይታይ እግዚኣብሔር ከምቲ ኩሉ ጽቡቕ እተዛረበካ ምስ ገበረ፣ ኣብ ልዕሊ እስራኤል ከኣ ሓለቓ ክትከውን ምስ ኣዘዘካ፣ እቲ ንጹህ ደም ምፍሳስ ሕነ ምፍዳይን ጎይታይን ንዕንቅፋትን ንምስቃቕ ልቢ ጎይታይን ኣይኹን ኢላቶ። እንድሕር ነገራት ባዕልኻ ብኢድካ ጌርካ ወሲድካዮም፣ ኣክሽን ተወሲድካ፣ ዕረፍቲ የለወካን እዩ። ንፍቓድ ኣምላኽ ክትነብር እንድሕር ደሊኻ፣ ውሽጥኻ ዕረፍቲ ይብሉ። ኩሉ ሻዕ ኢኻ ትስጋእ። ንምንታይ ገበርክዎ? ክሰግራ ነይርካ ሽዑ ማለት እዩ። ስለዚ ጠጠው ኣቢላትኩም ኢላ። ከምዚኦም ዓይነት ሰባት እንታይ እዮም ዝበሃሉ ይመስለኩም? መዐንቀፍቲ እዮም። ኦኬ፣ እንታይ ኢለ? መዐንቀፍቲ። ስለዚ ንመዐንቀፍቲ ኢኻ ክትገብሮ። ሓደ ምስላ ኣሎ ብዓድና ምሽ? ሓደ እምኒ ሲ ክልተ ግዜ እንድሕር ሓንኲልካ ሲ፣ እሱ ደይኮነ እምኒ ሲ ብጣዕሚ እኳ እዩ ዝገርም። መዐንቀፊ ስለ ዝኾነ እንታይ ኢኻ ትገብሮ መስለኩም? ስግር ኢልካ ኢኻ ትኸይድ። ወይ ከዓ እልይ ተብሎ ማለት እዩ። ኣተኣላልያ ኢኻ ተጸብቕ። ኩሉ ሻዕ ግን ብመዐንቀፊ ዓንቂፋትኒ፣ ዓንቂፉኒ። እዚ ቋንቋ እዚ ገለ ብጣዕሚ ዝሰምዖ ቃላት እኳ እዩ። ምስጋር ኣድልየካ። መዐንቀፍቲ ሰባት ኣለዉ። ሰቢራትኒ ንልበይ። ግጥምጥም ኣቢልካ ስግር። ነዚ ዝተሰበረ ልብኻ እስርስር ኣቢልካ ምስ ኣብረካ እሞ ክትረክብ ኢኻ እኮ። ኣነ መዓት እብለኩም ኣለኹ። ንናይ እግዚኣብሔር ፍቓድ ክትነብር እንድሕር ወሲድካ ክትሰባበር ኢኻ፣ ክትጠሓን ኢኻ፣ ክትጭፍለቕ ኢኻ፣ ክትመክኽ ኢኻ፣ ግን ክትኩላዕ ኢኻ ከም ወርቂ። ዋው! ሕጂ ተሳጊርና ማለት እዩ። ወላ ኣይጭፍለቕን እየ፣ ኣይስበርን እየ ገለ ተኢልካ ግን ብደረቕካ ትነብር፣ ብጉዕካ ትነብር፣ እንታይ ጸገም ኣሎ? ሓደ እምኒ ከማን እኮ ምሽ ጽቡቕ ገዛ ክስራሕ ተኾይኑ እዚ ከመይ እዚኦም ኢንጂነራት ከመይ ዲኹም ትገብሮ? ጸራሪብኩም ተዝሕተትኩ ክንደይ ቃንዛ እዩ ዘለዎ ማለት እዩ። ኮፍ ምስ ኣበልካ ግን ከመይ ዝኣመሰለ ገዛ ክኸውን ማለት እዩ። ኣሜን። ስለዚ ከምዚኦም ዓይነት ሰባት መዐንቀፍኻ ስለ ዝኾኑ ስግር ምባል የድሊ እዩ ማለት እዩ። ኣሜን። ስግር ምባል። እዚኣ ሰበይቲ እንታይ ኢላቶ መስለኩም ንዳዊት? ድሕሪ 10 መዓልቲ ምስ ሞተሲ ዳዊት ዝበላ ቃል ከዘክረኩም። ኣብ ጥቕሲ 39 ምዕራፍ 25 እንታይ ኢሉ? ዳዊት ድማ ሞት ናባል ምስ ሰምዐ፣ እቲ ካብ ኢድ ናባል ዝበጽሓኒ ውርደት ዝፈረደለይ፣ ንባርያኡ እውን ክፉእ ከይገብር ዝኸልከለኒ እግዚኣብሔር ይባረኽ ኢሉ። ሃሌሉያ። ሽዑ ኢኻ ሃሌሉያ ትብል። ነገራት ባዕልኻ እንዳፈታሕካ፣ ንዝረገሙኻ እንዳቐላዕካ ገለ መለ ከመይ ጌርካ ሃሌሉያ ትብል? ኣይትብልን ኢኻ። ኣይፍቀደልካን እዩ ሰማይ ከምኡ ክትብል። የለን ከምኡ። ባዕልኻ እንድሕር ጸራግ ተኾንካ ሃሌሉያ ክትብል ኣይትኽእልን ኢኻ። እግዚኣብሔር ናይ ውሽጢ ኣምላኽ እዩ። ኣምላኽ ይመስገን። ኣሜን። ብደገ ኣይኮንካ ናብዚ ትዕሽዎ ኣምላኽ። ስለዚ በቃ ዳዊት ምስ ሰምዐ ሞት ናይ ናባል፣ 10 መዓልቲ ኮይን ብሰንኪ 10 መዓልቲ ናብ ደም ኣተው ነይሩ። ናብ ስልጣን ምስ መጸ መዐንቀፊ ምኾኖ ነይሩ ደምቲ። ብዕሽነቱ ሰብኣይ ጽሉል ኢላቶ ሰበይቱ። ሽሙ ከምኡ እዩ ትርጉሙ መስለኒ፣ ጽሉል ኢላቶ። ናባል ብቐደሙ ናባል ኢሎሞሱ ጽላል ኣለዎ ኢላቶ። ግን ፕሊስ ኢላ በቃ ነብስኻ ኣብ ከረጢት ህያዋን ትጠቕለል ኢላ ንዳዊት ካብ ደም ኣድሒናቶ። ስለዚ ዳዊት ከምኡ ኢሉ ማለት፣ ስለዚ ንባርያኡ እውን ክፉእ ከይገብር ዝኸልከለኒ እግዚኣብሔር ይባረኽ። እቲ ክፍኣት ናባል ከዓ እግዚኣብሔር ናብ ርእሱ መን ይመሊስሉ? ኖት ዳዊት፣ እግዚኣብሔር እዩ። ባዕልኻ ይኮንካ ትመልሰሎም ማለት እዩ። ኣሜን ኣሜን። ስለዚ ጽባሕ ንጎ ዘጣዓሰካን ዘጣዕየካን ውሳኔ ምእንቲ ከይትውስን ብታህዋኽ ንኸምዚ ዓይነት ነገር ስግር ምባል ዝበሃል ነገር ኣሎ። ኣሜን ኣሜን። ኣብዚ እውን ምስጋር የድሊ ማለት እዩ። ምኽንያቱ መዐንቀፍቲ ስለ ዝኾኑ ከምቲ ኣቐዲምና ዝበልናዮ ማለት እዩ። ሓምሻይ፣ እዚኣ ከዓ ብጣዕሚ እያ ትገርም። ባዕልኻ ዘዕበኻዮም፣ ኣብ ሓደ ደረጃ ደብፅሓዮም፣ ተዓንቶ እዩ ንብሎ ንዘራ ምስ ይመሳሰል እዩ። ግን ኣዝዩ ክፉእ ነገር ገብርኻ ከሎ፣ ናይ ዓንቶ እዩ ከጥፉኻ ክደልዩ ከለዉ እዩ። ሕጂ ከዓ ክፉእ ገብርኻ ከሎ ንዳዊት ኣብ ቤቱ ሓደ ክፉእ ሰብ ተንሲኡሉ። ሳውል፣ ኣቢሰሎም ዝበሃል ወዱ እዩ። ባይዘወይ ዋላ ኣብቲ ወዲ ኣብቲ ቤት ከሎ ገለ ብዙሕ ስርዓት ዘይብሉ ሰብ እዩ ነይሩ። ብኩሉ ነገሩ ብዘይ ስርዓት ዝመላለስ ኣቢሰሎም ማለት ብጣዕሚ ብዘይ ስርዓት እዩ ዝመላለስ። ግን ዳዊት ኤኒወይ ምሕረት ገይሩ ናብ መፂኡ፣ ሓደ በዓልቲ ገጽ ንኡስ ተዘይረኣኹ ኢሉ ቂሚጦ ናይቲ ጀነራል ናይ ዮኣብ ኣቃፂሉ ገለ። ዳዊት ከዓ መፂኡ ሰላም ኢልዎ ስዒሞ ብድሕሪኡ ናብ ቤትካ ኸይድ ኢልዎ ገለ። ኣብ ኣፍ ደገ ናይቲ ቤተ መንግስቲ ኮይኑ እዚ ካብ ኩሉ እስራኤል ንዝመፁ እስራኤላውያን እንታይ ይብሎም ነይሩ ብለና? ጉዳይኩም ዳ ፅቡቕ ነይሩ። እንታይ እሞ ኣብ መንግስቲ ዳዊት ዝሰምዕ ሰብ የለን። ፍትሒ ዘውፃልኩም ሰብ ከዓ የለን። ንዓይ ተትሸሙኒ ኣነ መብፃእኩልኩም ዘረቡ። ከምኡ ገይሩ ሲ ልቢ ብዘሎ እስራኤል እንታይ ገበረ ብለና? ሰረቐ ብለና። ሰረቐ ልቢ እዩ ሪኢኻ። ልቢ ሰብ ሰረቕ ከምኡ ገይሩ ኣይገብሮን እኮ። ንንግስነት ብዕልዋ ክድይብ ዝደሊ ሰብ እንታይ ፍትሒ ከውፅእ እስከ ንገሩኒ። ፍትሒ የውፅእ? ኣየውፅእን እዩ። ንርእሱ ክጥዕሞ ጥራሕ እዩ፣ ርእሱ ክሸይም እዩ ከምኡ ዓይነት ቃላት ጥቀም ዘሎ። ግን ከምኡ ገይሩ እውን ልቢ እስራኤላውያን ሰሪቑ ነይሩ ብለና። ባዕልኻ ስለ ዘዕበኻዮም፣ ናይዚኣ ሽግራ ከዓ ከምዚ እዩ። ባዕልኻ ስለ ዘዕበኻዮም ተስተናዕቆም ኢኻ መጀመርታ። ክላ በዓል እዚ ከዓ ሕጂ ንሕና እኮ ኢና ኣብዚ። They can do evil ክገብሩ ይኽእሉ እዮም። ሓሳብ ኣምላኽ ክገብሩ ዘይክእሉ እምበር ክፉእ ነገር ክገብሩኻ ይኽእሉ እዮም። ዳዊት ኣንደርማይን ኣይገበረ ንወዱ። ካብዚ ጎበዝ እቲ መፂኡ ዘሎ ቁጥዓ እንታይ ንግበር ኢሉ? ነልግስ። ከተማ ሓዲጉ ከይዱ ብለና ማለት እዩ። በቃ ንውፃእ። ቁጥዓ ናይ ኣቢሰሎም ኣይንኽእሎን ኢና ኢሉ ዳዊት። ዳዊት ሲ ኣነ ጎን ጎልያድ ከም ዝገበርኩ፣ ክንደይ ፍልስጤማውያን፣ ክንደይ ውግእ ዝተዋጋእኹ፣ ሓያል ተዋጋኢ፣ መንግስቲ ዘለኒ፣ ገለመለ፣ መን እዩ ዘነቓንቐኒ ካብ ዙፋነይ፣ ገለመለ ኣይኮነን ኢሉ። ቦታ ሓዲጉ ነቲ ቁጥዓ። ነቲ ቁጥዓ ስፍራ ምሕዳግ፣ ቦታ ምሕዳግ መንፈሳውነት እዩ። ተሰዓርነት ኣይኮነን። ክትሰግር እንድሕር ደሊኻ፣ ተቖጢዖም ተመፂኦምኻ ኣንደርማይን ኣይትግበሮም። They can harm you. ሃርም ክገብሩኻ ይኽእሉ እዮም። ስለምንታይ ይመስለኩም? መንፈሳውነት ሲልካ ከምዚ ኣብ ኣየር ገለመለ ዝንበር ኣይኮነን። በቃ ኣብዚ ምድሪ በቃ ምስ ሰብ ኢና ንነብሮ። በቃ ምስ እግዚኣብሔር ሕብረት ኣለ እንተኢልካ ምስ ሰብ ከዓ፣ ንእግዚኣብሔር ፍቅሪ እንተኢልካ ንሰብ ከዓ፣ ከማን እያ ትብል ምሽ? ማዕረ እየን ዝኸዳ ማለት። ስለዚ ምስ ሰብ ስለ ዝኾነ እቲ ህይወት እግዚኣብሔር ንስኻ ፍቓድ ኣምላኽ ከተተግብር ኢልካ ልብኻ ከፊትካሉ ንኣምላኽ፣ ኣምላኽ ብኣኻ እንድሕር ዝጥቀም ኣሎ ኮይኑ፣ ንኣምላኽ ፍቓዶም ዘይሃቡ ሰባት ከዓ ካልእ ዝጥቀመሎም ኣሎ። ፈትዮም ዋላ ከይኮኑ ክእሉ እኳ እዮም። መቸም ንሰይጣን ፈትዩ ዝግዝኦ ዋላ ሓደ ሰብ የለን። እንተ ተታሊሉ፣ እንተ ሰይጣን ኣታሊሉ፣ እንተ ዕሽዩ፣ እንተ ገለ፣ እንተ ፎልስ ፕሮሚስ ሂቡ፣ ገለ መለ ገለ እዩ ንሱ ድገዝእ። ምክንያቱ ንሱ መታለሊ ገዛኢ እምበር ጨዋ ገዛኢ ኣይኮነን፣ ከም ኣምላኽ ኣይኮነን ንሱ። ብቕንዕና ኣይኮነን ዝገዝእ። ብሓርነት ኣይኮነን ዝገዝእ። ስለዚ ደይ ምስትንዓቕ፣ ከምዚ ዓይነት ከጋጥመካ ከሎ ኣይተስተናዓቆ፣ ኣንደርማይን ኣይትግበሮ። እንድሕር ከምኡ ጌርካዮ ብዝገደደ ምስ ተጎዳእኻ ካብኡ ምስጋር ከይትስእን ምእንቲ። ካብ ዘይተጸበኻዮ ሰብ ከምኡ ዓይነት ነገር ከጋጥመካ ከሎ ቦታ ሕድግ ምባል ጽቡቕ እዩ። ኣሜን። ነቲ ክፍኣት ቦታ ትሓድገሉ። ኣብዚ ሰዓት እዚ ፍቓድካ ኣዝዩ ዝፍተነሉ ሰዓት እዩ። ምኽንያቱ ክትገብር ትኽእል ኢኻ፣ ስልጣን ኣለካ። ዳዊት ክገብር ይኽእል ነይሩ እኳ እዩ። በቃ ካብ እሱ ካብቲ ንግስነት ከይተንቀሳቐሰ፣ ኣቢሻይ፣ ዮኣብ፣ እቶም ጀነራላት ጽዋዕ ኣቢሉ ግጠሙሎም እስከ ከይዱ በጃኹም፣ እዚ ቆልዓ ሒዝኩም ከኣ ኣምጽዎ ክብል ይኽእል ነይሩ። ግን እንታይ ኢሉ? ህዝቢ ኣምላኽ ክጉዳእ ስለ ዘይደለየ እንታይ ገይሩ? ነቲ ስፍራ ሓዲግሉ። ስፍራ ሓዲግሉ ዳዊት። ዳዊት ብጣዕሚ፣ ብጣዕሚ፣ ብጣዕሚ ናይ እግዚኣብሔር ነገር ተረድኦ ሰብ እዩ ነይሩ። መንገዱ ኩሉ ግን ናይ መከራ ብኡ ተፈቲኑ እዩ ንፍቓድ ኣምላኽ ኣስሚርዎ ሓሊፉ። ስለዚ ከምኡ ክገብር ከሎ ንርኢ ኣለና እሞ ንከምዚ ከዓኒ ስግር ምባል ከድሊ እዩ። ዳዊት ብኣቤሴሎም ወዱ ፈተነ ዕልዋ ዝተኻየደሉ ሰዓት እዩ ነይሩ። ሓደ ወረኛ መጺኡ፣ ኣብ ምዕራፍ 15 ካልኣይ ሳሙኤል ጥቕሲ 13 መጺኡ ኸዓ ልቢ ሰብ እስራኤል ደድሕሪ ኣቤሴሎም ስዒቡ በለ። ሽዑ ዳዊት ነቶም ምስኡ ኣብ የሩሳሌም ዝነበሩ ኩሎም ገላዉ ተንስኡ ንህደም፣ ካብ ቅድሚ ኣቤሴሎም መውጽኢ የብልናን እሞ ቀልጢፍና፣ ቀልጢፉ ሓደጋ ከይወደቐና፣ ክፉእ ድማ ከየምጽኣልና፣ ነዛ ከተማ እውን ብስሕለት ሴፍ ከይወቕዓ ቀልጢፍና ንኺድ ኢሉ። ዳዊት ዝሞተ ሰብ ይሙት፣ ኣነ ግን መንግስተይ ክትጸንዕ ኣለዋ፣ ተዋግኡ ኺዱ ኣይበሎምን። ይሓሊ እዩ። ንህዝቢ ኣምላኽ ዝሓሊ፣ ነቶም ዝትንስዎ ዘለዉ ሰባት፣ ብሰይጣን ተደሪኾም ተሲኦሞ ዘለዉ ሰባት ክገብሩ ከም ዝኽእሉ ዝፈልጥ፣ እግዚኣብሔር ግን ክፈርደሉ፣ እግዚኣብሔር ንመንግስቱ ከጽንዓሉ ግና ንእግዚኣብሔር ኣሕሊፉ ዝህብ ደኣ እምበር፣ ንዙፋኑ፣ ንስልጣኑ፣ ንወንበሩ ባዕሉ ከጽንዓ ኢሉ በዚ ሽንካር በዚ ገለ ዝገብር ሰብ ኣይኮነን ዳዊት። ንሕና እኮ እሱ እኳ ሽግርና ዘሎ፣ ዋላ ብጣዕሚ ይገርመካ ማለት እዩ። በቃ ነዚኣ ወንበረይ መን እዩ ዘነቓንቓ? በቃ ከምኡ እኮ ደሎም። ኣይተነቓንቓን ኢኻ ተኣለ ገለ። እንታይ ጸገም ኣለዎ? እግዚኣብሔር እዩ ዘጽንዓልካ። ኣሜን። እዚ ግን ንፍቓድ ኣምላኽ ኣገልጊሉ ክሓልፍ ዝደሊ ሰብ ዝነብሮ ናብራ እየ ዛረብ ዘለኹ ኣነ። ሓንሳብ ናትካ ናይ ፍቓድ ኣምላኽ ክትገብር ትደሊ፣ ናትካ ኸዓ ትገብር እንድሕር ኮንካ፣ ኪምሳ ኪምሶ ስለ ዝኾንካ ኣይኮነልካን እዩ ንዓኻ እዚ። 50 50 ይከውኒ ማለት እዩ። 100 ፐርሰንት ናይ እግዚኣብሔር ፍቓድ ክነብር ዝደለየ ሰብ በዚ እዩ ዝኸይድ። ስለዚ ዳዊት he never undermine, never resist፣ ነቲ ናይ ጸላእቱ እንታይ ዝበሃል ማለት እዩ። ኣብ ስልጣኑ ከኣ ኣብኣ በቃ ምጭጭ ኢሉ ሲ ካብዚኣ ወንበር መን ዘልቅቐኒ ኣይኮነን ኢሉ። ንግደፎ ደሓን ጸገም የለን ኢሉ። እግዚኣብሔር ከምኡ ኢሉ። እግዚኣብሔር እንድሕር ፈትዩ ክመልሰኒ እዩ ኢሉ። ኣሜን። ስለዚ ከምኡ ክኾን ከሎ ጎይታና የሱስ ክርስቶስ ብይሁዳ ክፉእ ተፈሪዱ፣ ክፉእ ተፈድዩ። ዓርኩ እዩ ነይሩ። ኩሉ ጽቡቅ ገይርና ዓንቱ ንጥቕሶ ነይርና ኢና። ብኡ ክፉእ ክፍደ ከሎ ርኢና። ምዕራፍ 26 ማቴዎስ ወንጌል ጥቕሲ 21 ክበልዖ ከሎ ካባኻትኩም ሓደ ከም ዘትሕዘኒ ብሓቂ እብለኩም ኣለኹ ኢልዎም የሱስ ክርስቶስ። ይፈልጥ ነይሩ። ግን እንታይ ኢሉ? ወዲ ሰብ ከምቲ ዝተመደበሉ ክኸይድ ከምኡ እየ ዝፈቅድ ኣነ ኢሉ። ነቲ ሰብኣይ እቲ ግና እንታይ ምሕሾ ነይሩ ኢሉ ኢየሱስ? እንተ ዘይውለድ ምሕሾ ነይሩ ኢልዎ። እግዚኣብሔር እዩ ነቲ ጉዳይካ ዝዓየልካ። እንድሕር ፍቓድካ ንኣምላኽ ኣሕሊፍካ ዝሃብካ ሰብ ኮንካ። ናይ መወዳእታ ነጥበይ ሻድሻይ ግን ብጣዕሚ ዝኸበደት ፓርት፣ ብዙሓት ጀጋኑ ዝበሃሉ ከዓ ዝወድቁላ ፓርት ድማ እዚኣ እያ። ኣብ ግዜ ዓወታትካ እትጽምብለሉ እዋን ኣይትዛነ። ኣሜን። ስግር ምባል ናብኡ ከዓ የድሊ እዩ። እሱ ግዜያዊ ወደብ እዩ። ገና ናብቲ ትዓርፈሉ ኣይበጻሕኻን ኣለኻ። ኣሜን። ግዜያዊ ወደብ እዩ። ኣብ ግዜያዊ ወደብ ንግዜኻ ትጸንሕ እምበር ክትቅጽል ኣለካ። ስለዚ ዓወታት ኣቺቭ ምስ ገበርና፣ ገለ ዓወታት ምስ ተጎናጸፍና፣ ገለ ነገር እግዚኣብሔር ብኣና ምስ ገለጸ፣ ኣብ ገለ ኣብ ስራሕና ኣብ ገለ ሳክሰስ ምስ ረኸብና ሲ ኣብኡ እንድሕር ተዛኒና፣ the devil will sneak in። ሰሊኹ ክኣቱ እዩ ሽዑ። ዳዊት ከምኡ ኣጋጢሙ ኣብ ዘመኑ። እዚ ኩሉ እዚ ጅግና ዳዊት፣ እዚ ንፍቓድ ኣምላኽ ከይሓተተ፣ ዋላ ሓንቲ ተንከስ ኢሉ ዋላ ሓንቲ ዘይገብር ሰብ፣ ብገዛእ ብናይ ናቱ ምዝንጋዕ ብስግኡ ክሰዓር ከሎ ንሪኦ ማለት እዩ። ካብ ደገ ኣይኮነን ተሳዒሩ። ኣብ ኲናት ኣይተሳዕረን ዳዊት። መጽሓፍ ቅዱስ ዝነግረና ኣሎ፣ ዳዊት ኩሉ ብፍቓድ ኣምላኽ ይወጽእ ነይሩ፣ ኣብ ምውጽእን ኣብ ምእታውን ኩሉ ድማ ብእግዚኣብሔር እንዳተመርሐ ይኸይድ ስለ ዝነበረ፣ እግዚኣብሔር ከኣ ኣብ ዝወጽኦ ዘበለ ኩሉ እንታይ ሃቦ ብለና? ዓወት ድል ይህቦ ነበረ ብለና መጽሓፍ ቅዱስ። ብጣዕሚ ኢምፕረስ ዝገብረካ ዳዊት ህይወቱ ከተንብቦ ከላ። ኣብ ካልኣይ ሳሙኤል ምዕራፍ 11 ጥቕሲ 1፣ ኮነ ድማ ንዓመቱ በቲ ነገስታት ንውግእ ዝወጽሉ ግዜ ዳዊት ንዮኣብ ምስኡ ኸኣ ንገላውኡን ንብዘሎ እስራኤልን ሰደዶ። ዳዊት ግና ኣብ የሩሳሌም ተሪፉ ነበረ ይብለና። ነገስታት ንውግእ ዝወጽሉ ሰዓት እዩ። ዳዊት ግን ኣበይ ነይሩ ብለና? ኣብ የሩሳሌም ነይሩ። ኣጋ ምሸት ሓንቲ ሰበይቲ ነብሳ ክትሕጸብ ከላ ርእይዋ፣ ድሕሪኡ ሓቲትላ፣ እዚኣ ባትሴባ እያ ኢሎሞ፣ ሰይቲ ኡርያ ወታደርካ እያ፣ ጊልያኻ ኢሎሞ፣ ኣምጽዋ ኢልዎም። ዳዊት ብዝሙት ክወድቕ ከሎ የርእየና ማለት እዩ። His first failure ናይ ዳዊት መዓስ እዩ? ዳዊት ምስ ተረጋግአ፣ መንግስተይ ጸኒዓትለይ ኢሉ ኮፍ ምስ በለ፣ ሰይጣን እንታይ ገብር ከሎ ንሪኦ ኣለና ማለት እዩ። ነቲ ናቱ ስግኡ፣ ድሌታት ስግኡ ክትኽትኾ ከሎ፣ ከለዓዕለሉ ከሎ፣ ትምኒቱ ከለዓዕለሉ ከሎ፣ እግዚኣብሔር ዘይፈትዎ ነገር ገብር ከሎ የርእየና ዳዊት። እሱ ጥራይ ኣይኮነን። ካብዛ ነገር እዚኣ ክሃድም እንደገና ንኡርያ እንታይ ክገብሮ ከሎ፣ ክቀትሎ ከሎ የርእየና። ዳዊት ከምዚ ዓይነት ሰብ ራዮ፣ ነብሱ ንዝደልዩ ሰባት በዓል ሳኦል ደይቀተለስ፣ ራዮ፣ ክሳብ ክሳዕ ክንደይ ኢኻ ትማሊ ኣሚንካሉ ዝነበርካ፣ ትማሊ ናትካ ቫልዩስ ዝነበሩ፣ ናትካ ክብርታት ዝነበሩ፣ እዛ ኣነ ነገር እዛ ኣይውዕሎን እየ ትብሎ ዝነበርካ ነገር ድሕሪ ተዘናጊዕኻ፣ you can be someone. There is no safe zone. ግዜያዊ ወደብ ኢለ ኣለኹ። ኣሜን። ብግዜያዊ ዓወታት ከይንታለል። ብዙሕ ግዜ ንገረና እዩ። ኣብቲ ተዓወትናሉ ዝበሃል ሰዓት ትዕቢት፣ ገለ፣ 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 መጽእ ገለ። ያ፣ እሱ እውን ትራፕ እዩ። እሱ እውን ሰይጣን ዘዳልወልና እንታይ መፈንጠራታት እዩ። ስለዚ ኣብቲ ግዜያዊ ዓወታት ኣብኡ እንታይ ዘይምግባር? ዘይምዝንጋዕ። ነዚ እውን ስግር ምባል። ኣሜን። ኢንጆይ ክግብር ኢልካ ኣብኡ ሰይጣን ኢንጆይ ከይገብረካ ምእንቲ ማለት እዩ። ብሽም የሱስ። ኣሜን። ዳዊት ኩሉ ዓወታቱ ንፍቓድ ኣምላኽ እናሓተተ እዩ ተጎናጺፍዎ። ኣብዚኣ ግን ንፍቓድ ርእሱ ብምግባር ውድቀት ናብ ርእሱ ኣምጺኡ። ንፍቓድ ርእሱ ብምግባር እንታይ ገይሩ? ውድቀት ናብ ርእሱ ኣምጺኡ። መዝሙር 51 ከም ዝነግረና እግዚኣብሔር ምስ ተዛረቦ፣ ነቢ ሰዲዱ ምስ ተዛረቦ ናታን ተነሲሑ፣ መዝሙር 51 ካብ ልቡ ተነሲሑ ዳዊት፣ እግዚኣብሔር ከኣኒ ሓጎስ ምድሓኑ ከም ዝመለሰሉ እቲ መጽሓፍ ናብኡ የረድኣና። ለሚንዎ እዩ ዳዊት፣ ንኣምላኽ ዳዊት ማለት እዩ። እግዚኣብሔር ከኣ ተቐቢልዎ፣ ኣምላኽ ይመስገን። ስለዚ ዳዊት ተሓዲሱ፣ ቤቱ ተሓዲሱ፣ ህይወቱ ተሓዲሱሉ፣ መንግስቱ ተሓዲሱሉ፣ እግዚኣብሔር ይመስገን። ስለዚ ድማ እዩ ነዚ ሎማዕ ዘለዓልናዮ ጥቕሲ ክጸሓፈሉ በቒዑ ማለት እዩ። ኣብቲ ግዜ ውድቀቱ እውን ኣብዚ ኩሉ ነገራት እግዚኣብሔር ኩሉ ክንብሎ ጽናሕና፣ ንፍቓድ ኣምላኽ ክትነብር ከለኻ ንኣምላኽ እንዳሓደግካሉ፣ እግዚኣብሔር ዲል ክገብረልካ፣ እግዚኣብሔር ምኽሪ ናይ ጸላእትኻ ክምጥለልካ፣ እግዚኣብሔር ነቶም እኩይ ዝፈድዩኻ እኩይ ክፈድየልካ፣ ገለ እንዳበልና መጺና። ኣብ ኩሉ እግዚኣብሔር ምሳኻ ክኸውን እዩ። ኣብ ምዝንጋዕ ግን በጣም ሓደገኛ ሰዓት እያ። ንስኻ ትነግሰሉ ሰዓት እዩ ሽዑ። ንሳ እያ ክንጥንቀቐላ ዘለና ማለት እዩ። ኣሜን፣ ኣሜን። ንዓ እንድሕር ሰጊርና ዓወትና ምሉእ ክኸውን እዩ። ሽዑ ብዘመኖም ንፍቓድ ኣምላኽ ኣገልጊሎም ሓለፉ፣ ዓረፉ። ኣሜን፣ ኣሜን። ስለዚ እግዚኣብሔር ይመስገን ዳዊት ብጽቡቕ ወዲኡ ማለት እዩ። ግብረ ሃዋርያት 13:36 ዝረኣናዮ ማለት እዩ። ጳውሎስ እዚ ኩሉ ኣክድክዎ እምበር ተንኸዶ ናይ ጳውሎስ እውን ተመሳሳሊ እዩ። ካብ ደቂ ዓዱ ምዕራፍ 11 ኣለኩም ካልኣይ ቆሮንጦስ ጳውሎስ ኩሉ ስምዒቱ ሲሱ ክዛረብ ከሎ ትርእይዎ ማለት እዩ። ዝሓልፎ ዝነበረ ህይወት ኩሉ በቃ ኣብ ማሕበር ብፍርሃት፣ ኣብ ከተማ ብፍርሃት፣ ካብ ኣይሁድ፣ ካብ ገለ፣ ካብ ኣሕዋት ሓሶት እንዳበለ መዓት ማለት እዩ። ብኸምኡ እዩ ሓሊፉ ኣምላኽ ይመስገን። ፋይናሊ ግና ነቲ ጉያ ወዲኤ፣ ሰናይ ገድሊ እምነት ተጋዲለ። ሕጂ ድማ ጎይታይ ጻድቕ ፈራዲ ዘዳለወለይ ኣኽሊል ክብሪ፣ ኣኽሊል ጽድቂ ክቕበል እኸይድ ኣለኹ እንዳበለ ከይዱ ኣምላኽ ይመስገን። እዚ ኸዓ ንዓይ ጥራይ ኣይኮነን ተዳልዩለይ ዘሎ፣ ንስኻትኩም ከኣ ከምዚ ኸማይ ጉየዩ ክትቅበሉ ኢኹም ኢልና ኣምላኽ ይመስገን። ኣሜን። ነቲ መጉየዪ መንገዲ ከፊትዎ ከይዱ። ጎይታና የሱስ ክርስቶስ ክጽሊ ከሎ ከምዚ ኢሉ ምዕራፍ 17 ጥቕሲ 4፣ ፍቓድካ ብምግባር ኣብ ምድሪ ፈጺመ እንታይ ገበርኩኻ ኢልዎ ነቦኡ? ኣኽበርኩኻ ኢልዎ። ኣምላኽ ይመስገን። ንእግዚኣብሔር ከተኽብርዎ ትደልዩ ኢኹም፣ እሺ? ርግጸኛ ዘይደለ ወላ ሓደ ሰብ የለን። ኣሜን፣ ኣሜን። ክስገሩ ዝግብኦም ነገራት እዚኦም ኣነ ሒደት ዘርዚረ ክኸውን ይኽእል እየ። መጽሓፍ ቅዱስ ምስ ፈተሽኩሞ ብዙሕ ክትረኽቡ ትኽእሉ ኢኹም። ስግር ምባል ዝበሃል ነገር ኣሎ። ኣሜን፣ ኣሜን። ስለዚ ዓመት እዚ ዓመት ምስጋር እዩ ክንብል ከለና፣ ክንሰግር እንድሕር ኮይና ነቶም ዘይስገሩ ዝመስሉ ኩነታት ምስጋር ከድልየና እዩ። ኣሜን፣ ኣሜን። እዚኦም ብቐሊሉ ዝስገሩ ይኮኑን። ገሊኣቶም ሒዞም 2 ዓመት ገለ ዝቐንዩ ኢኻ። ገሊኣቶም ወርሒ ገለ። ምስጋር ዝበሃል ነገር ኣሎ። ኣሜን፣ ኣሜን። ጎይታ ይባርኩም። ሃሌሉያ። ንጽሊ ኢና እስከ ቅድሚ ጎይታ። በቃ እግዚኣብሔር ክሰግር እየ ኣነ በልዎ። ንኸይሰግር ዝዓግተን ዘበለ ነገራት ኩሉ ምስኡ ግዜ ኣየሕልፍን እየ፣ ኣይዛነን እየ፣ ምስኡ በቃ ጠጠው ኣይብልን እየ፣ ተዓጊተ ጠጠው ኣይብልን እየ፣ መዐንቀፍ ዘበለ ነገር ኩሉ ክሰግር እየ፣ ክሰግር እየ በልዎ እስከ ንጎይታ። ሃሌሉያ። የስ፣ ንጽሊ ኣለና። እግዚኣብሔር ኣምላኽና ልብና ንህበካ ኣለና ሎሚ እግዚኣብሔር። እዚ ዓመት እዚ ንዓና ዓመት ምስጋር እዩ። ናብቲ ተስፋታትና፣ ናብቲ ዘተስፋኻና ዘበለ ነገራት ኩሉ እግዚኣብሔር፣ እዚ ነገር እዚ ክበጽሖ ኣለኒ በዚ ዓመት እዚ ኢልና እግዚኣብሔር ኣብ ቅድሜኻ ዝመደብናዮ መደባት፣ ንስኻ እውን ባህ ኢልካ ዝጠመትካዮ መደባት ኩሉ እግዚኣብሔር ሎሚ ክኾነልና ምእንቲ፣ እሱ ብህይወትና ክፍጸም ምእንቲ፣ እስከ ኣምጽዎ እግዚኣብሔር ይመስገን። ናብቲ መዲብኩሞ ዘለኹም መደብ ከም ሓሳብ ኣምላኽ ትልምኖ፣ ከም ሓሳብ ኣምላኽ ዝሰራዕናዮ መደባት ኩሉ ኣብ ናብራና፣ ኣብ ስራሕና፣ ኣብ ሓዳርና፣ ኣብ ምዕባይ ደቅና፣ ኣብ መንገድና፣ ኣብ ምእታውና፣ ኣብ ምውጻእና፣ ኣብ ኣገልግሎትና፣ ኣብ ኩሉ ነገርና ኣምላኽ ይመስገን። ዘሎ ነገራት ናብ ኣምላኽ ኣምጽኦ እሞኒ እግዚኣብሔር ሓግዘኒ በሎ ኣምላኽ ይመስገን። ነቲ ዘይስገር ዝመስል ኩነታት ከምዚ ዓይነት ብድሆታት ክመጽእ ከሎሲ ነገራት ናብ ፍቓደይ ወሲደ ባዕለይ ከይገብር፣ ገና ንዓኻ ክገዝኣካ፣ ንፍቓደይ ሓንሳእ ንዓኻ ኣሕሊፈ ምስ ሃብኩኻ ተመሊሰ ከይወስዳ። የስ፣ ደግፈኒ ጎይታ በሎ ኣምላኽ ይመስገን። ጎይታና የሱስ ክርስቶስ እንታይ ኢልና? ክስዕበኒ ዝደሊ እንተሎ ነፍሱ ይቕበጽ ኢሉ። ኣብቲ ነፍሲ ዝበሃል ሓሳብ እኮ ፍቓድ፣ ኣተሓሳስባ፣ ስምዒት ዝበሃል ነገር ኣለዎ። ኩላ ኢኻ ተረክቦ ንጎይታ ኣምላኽ ይመስገን። ይኽሓድ ኢሉ፣ ኣሕሊፉ ንዓይ ይሃበኒ ኢሉ ኣምላኽ ይመስገን። ኣብ ጸጽባሕ ኸዓ መስቀሉ ይጽር እሞኒ ይስዓበኒ ኢሉ ኣምላኽ ይመስገን። ሎሚ ንጽሊ ኣለና ጎይታ፣ ሃሌሉያ። ካብቲ ንዓኻ ምስዓብ፣ ካብ ዘዳለኻልና ናይ ዓወት መንገዲ፣ ዘደናጉየና ዘበለ፣ ዝዓግተና ዘበለ፣ ዘይስገር ዝመስል ነገራት ኩሉ ሎሚ ምስጋር። ሃሌሉያ። ክንሰግር ሎሚ ንውስን ኣለና። ክንሰግር ይሰማማዕ ኣለኹ። ምስ ቃልካ ይሰማማዕ ኣለኹ። ከምቲ ናይ ዳዊት ህይወት እግዚኣብሔር ኣቦ፣ ከምቲ ጎይታ እስኻ እውን ኣብነት ገዲፍካልና ዝኸድካ፣ ኩሎም እቶም ናይ እምነት ጀጋኑ ሰባት ከም በዓል ዮሴፍ፣ ከም በዓል ጳውሎስ ጎይታ፣ ከም በዓል ኣብርሃም፣ እቲ ክስገር ዝግብኦ ነገራት እናሰገርኩ ክኸይድ፣ ሕድገታት እንዳገበርኩ ክኸይድ፣ ምሕረት እንዳገበርኩ ክኸይድ፣ ይቕሬታ እንዳገበርኩ ክኸይድ፣ በዓል ቂም፣ ጽልኢ፣ ሕነ ምፍዳይ ኣብ ህይወተይ ቦታ ከይህልዎም፣ እዞም ነገራት እዚኣቶም ንዓኻ ሓሊፈ ክህበካ፣ ንስኻ ባዕልኻ ዲል ክትገብር፣ ንዓኻ ክገድፈልካ እግዚኣብሔር ኣቦ፣ ምስቲ ዘደናጉየኒ ዘበለ ነገራት ግዜ ከይወስድ። ሃሌሉያ። ዝሳይከኣልኒሁ ኦሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ ኣምላኸይሲ እንታይ ይጨንቆ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ። ኣምጽኦ እስከ እቲ ነገራትኩም። እዚ ሳይከኣልኒሁ ኦሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ ኣምላኸይሲ እንታይ ይጨንቆ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ተወራረዱ እስከ ምስ ኣምላኽ። ሃሌሉያ። የስ፣ ክሰግር እየ በልዎ። ኣይክልከልን እየ በልዎ። ምስጋር እዩ ዝዓመት ዝበልዎ። ግዜ ኣየጥፍእን እየ በልዎ። ምስ ቀንጠመንጢ ግዜ ኣየሕልፍን እየ በልዎ። ተዓጊተ ኣይተርፍን እየ በልዎ። ወስኑ። ኣምላኽ ይመስገን። እግዚኣብሔር ምስ በረኸትኩም ከራኽበኩም እዩ። ሃሌሉያ። እግዚኣብሔር ድልድል ክሰርሓልኩም እዩ። እግዚኣብሔር መገዲ ከቃንዓልኩም እዩ። ነገርኩም ንኣምላኽ ኣሕሊፍኩም ሃብዎ። ፍቓድኩም ንእግዚኣብሔር ኣግዝእዎ። ሃሌሉያ። የስ፣ ንዘምሮ እስከ እዚ መዝሙር እንዳተሰማማዕና፣ እንዳሓደግና፣ እንዳሰገርና፣ ክስገር ዝግብኦ ነገር እንዳሰገርና። ሃሌሉያ። ቀሊል፣ ቀሊል፣ ቀሊል ነገር ኩሉ ኣብ ቅድሜኻ። ቀሊል ነገር ኩሉ ኣብ ቅድሜኻ። ቀሊል፣ ቀሊል፣ ቀሊል ነገር ኩሉ ኣብ ቅድሜኻ። ቀሊል። እዚ ሳይከኣልዩ ኦሮማይ ዝተባህለ ዘይስገር፣ ኣነ ግና ሰጊረዮ ኣምላኸይሲ እንታይ ይጨንቆ፣ ኩሉ ቢዱ። ኩሉ ቢዱ ኣብ ኢዱ እዩ። ኩሉ ቢዱ ኣብ ኢዱ እዩ። እቲ ዘይከኣል ኦሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ ኣምላኸይሲ እንታይ ይጨንቆ፣ ኩሉ ቢዱ ኣብ ኢዱ እዩ። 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 የስ፣ ሃቦ ንኣምላኽ። ሃሌሉያ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እቲ ዘይከኣል ኦሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ። ሰጊረ እስከ በሉ። ሃሌሉያ። ኣምላኸይሲ እንታይ ይጨንቆ? የስ። ኩሉ ቢዱ ስገር፣ ኣምላኽ ይመስገን። ኣብ ኢዱ እዩ። ኩሉ ሓዲግካ ቢዱ ስገሮ፣ እግዚኣብሔር ይመስገን። ሕልፍ በሎ፣ እግዚኣብሔር ይባረክ። ሃሌሉያ። ኩሉ ቢዱ ኣብ ኢዱ እዩ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ኣለኹ እስከ በሎ ንኣምላኽ። እውስን ኣለኹ፣ እውስን ኣለኹ። ክሰግሮም ዝግብኣኒ ነገራት ንምስጋር ፍቓደይ ይህብ ኣለኹ በሎ። ሸለል ክብሎም ዝግብኣኒ ነገራት ሕልፍ ንምባል ፍቓደይ ይህብ ኣለኹ። ክሰግሮም ዝግብኣኒ ነገራት ንኽሰግሮም ሎሚ እግዚኣብሔር እውስን ኣለኹ በልዎ። የስ፣ ባዕልኻ ክሰግሮም ዝግብኣካ ነገራት ኣለዉ። ኣሜን፣ ኣሜን። ከምኡ ኢና ክንርኢ ጸኒሕና፣ እግዚኣብሔር ይመስገን። ከልከልቲ ዝኾኑ፣ መዐንቀፍቲ ዝኾኑ፣ በቃ ስኢሎም ዮርዳኖስ ዝኾኑኻ፣ ባሕሪ ዝኾኑኻ። ሃሌሉያ። ኣብቲ ልዕሊ ዓቕምኻ ዝኾነ እግዚኣብሔር ከስግረካ እዩ። ኣሜን፣ ኣሜን። ኣብዞም ክንዛረበሎም ዝጸናሕና ነገራት እውን ፍቓድና ብዘግዛእናዮ መጠን ጸጋ ኣምላኽ እዩ ዘስግረና። ኣሜን። ክእለትና ኣይኮነን፣ ብልህና ኣይኮነን። ኣምላኽ ይመስገን። ጸጋ እግዚኣብሔር ኣሎ፣ እግዚኣብሔር ይመስገን። ሓይሊ እግዚኣብሔር ኣሎ፣ እግዚኣብሔር ይመስገን። ሎሚ ግና ነዚ ሓሳብ ሒዝና ክንወጽእ ኢና። እውስን ኣለኹ በልዎ። ሎሚ ምስቶም መዐንቀፊታት ዘበሉ ግዜ ኣየጥፍእን እየ። ምስጋር ዝበሃል እዚ ፍቓደይ ይህብ ኣለኹ። ክሰግር እየ። ሃሌሉያ። የስ፣ እስከ ኣምላኽ ይመስገን እንዳተወራረድኩም ጸልዩ። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ኣንታ ጠሓሲ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። ኣንታ ጠሓሲ ምሳኻ ንጥሕስ፣ ካብቶም ሰዓርቲ፣ ካብቶም ሰዓርቲ ኣዚና ንበልጽ። ኣንታ ጠሓሲ፣ ኣንታ ጠሓሲ፣ ምሳኻ ንጥሕስ፣ ካብቶም ሰዓርቲ ኣዚና ንበልጽ። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ሽግር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሽግር ኩሉ ኣብ ቅድሜኻ ቀሊል። ሃሌሉያ። የስ፣ እግዚኣብሔር ይመስገን። ሃሌሉያ። እንድሕር ንኣምላኽ ንሕና ተሳዒርናሉ፣ ነገር ኩሉ ቀሊል እዩ ዝኸውን። ኣሜን፣ ኣሜን። እንድሕር ተሳዒርናሉ ንጎይታ፣ እንድሕር ፍቓድና ሂብናዮ፣ ኣምላኽ ይመስገን፣ ዘይሕለፍ ከሕልፈና እዩ። ዘይስገር ከስግረካ እዩ። ኣሜን፣ ኣሜን። ናብ ዝሓሸ፣ ሃሌሉያ፣ ናብ ዝበለጸ ከስግረካ እዩ ጎይታ። ንዓና እዚ ዓመት እዚ ናይ ምስጋር ዓመት እዩ። ኣሜን፣ ኣሜን። ጠጠው መጠው ኣይንብልን ኢና ሕጂ። ግዜ ኣይነጥፍእን ኢና፣ እግዚኣብሔር ይመስገን። ኣሜን። እንዳሰገርና ክንከይድ ኢና። እዚኣ ኸኣ ትስገር እያ ማለት እዩ እንዳበልና ክንሰግራ ኢና፣ ኣምላኽ ይመስገን። እዚኣ ኸኣ ካብቶም ትስገሩ እያ ማለት እዩ፣ ስግር። ሃሌሉያ። ጎይታ ነመስግነካ ኣለና። ስለ ቃልካ ተመስገን። ስለ ዝሃብካና ቃል ክብሪ ንህበካ ኣለና። ብሽም የሱስ ክርስቶስ ጎይታና እግዚኣብሔር። ሃሌሉያ። ኣታ ተስግር ኣምላኽ፣ ኣታ ጠሓሲ ኣምላኽ። እግዚኣብሔር ብዘይ ብኣኻ ንሕና ዋላ ሓንቲ ክንገብር ኣይንኽእልን ኢና። ኣባኻ ንውከል ኣለና። ኣባኻ ንጽጋዕ ኣለና። ቅልጽምና ንገብረካ ኣለና። ንስኻ ኢኻ ቅልጽምና። እግዚኣብሔር ቅልጽም ስጋ ኣይንጥቀምን። እግዚኣብሔር ኣቦ ሃሌሉያ፣ ጥበብ ስጋ ኣይንጥቀምን። ጥበብና ንስኻ ኢኻ። ቅድስናና ንስኻ ኢኻ። ሓይልና ንስኻ ኢኻ። ክእለትና ንስኻ ኢኻ። ምድሓንና ንስኻ ኢኻ። ጎይታ ነመስግነካ ኣለና። ንሸመካ ኣለና። ኣብ ኩሉ ነገርና ንሸመካ ኣለና። ኣብ ኩሉ ህይወትና ንሸመካ ኣለና። ኣብ ምእታውና ኣብ ምውጻእና ንሸመካ ኣለና። ኣብ ውሳኔታት ናይ ህይወት ኩሉ ንሸመካ ኣለና። ፍቓድና ሕጂ እውን ደጊምና ዴዲኬት ንገብር ኣለና። ፍቓድና እንደገና ኣባኻ ነምጽኦ ኣለና። ንስኻ ተረከቦ፣ ንስኻ ሓዞ። ተመሊስና ንፍቓድና ክንወስዶ ካባኻ ጎይታ ኣይትሕደገና። ጸጋኻ ይብዝሓልና። እግዚኣብሔር ኣምላኽና ነመስግን ኣለና። ስለዚ ግዜ ተመስገን። ስለ ዝነበረና እዋን ኩሉ ነመስግን ኣለና። ካብ ንግሆ ክሳብ ሕጂ ስለ ዘገልገለና ጸጋኻ ተመስገን። ስለ እግዚኣብሔር ኣቦ ሃሌሉያ፣ በቲ ዝሃብካዮም ጸጋ ዘገልገሉና ኩሎም እግዚኣብሔር ውሉድካን ባሮትካን ኣዝየ የመስግነካ ኣለኹ። ክብሪ እህበካ ኣለኹ። እግዚኣብሔር ኣምላኽ ነመስግነካ ኣለና። እዚ ቃል እዚ ኣብ ህይወትና እግዚኣብሔር ኣቦ ፍረ ክፈሪ ይጸሊ ኣለኹ። ብሽም የሱስ ክርስቶስ እዚ ዓመት እዚ ንዓና ናይ ምስጋር ዓመት እዩ ኢልና ምስ ሓሳብካን ምስ ፍቓድካን ንሰግር ኣለና። እግዚኣብሔር ምሳኻ ንሰማማዕ ኣለና። ስለ ትገብሮ ኩሉ ጽቡቕ ነመስግነካ ኣለና። ክብሪ ኩሉ ንዓኻ ይኹን ጎይታ ብኢየሱስ ስም ኣሜን። እዳውና ሓፍ ከነቢልና እሞ እግዚኣብሔር ኣምላኽ ይመስገን። ብበረኸት ኣምላኽ ክንውድ ኢና። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ ይምለሰልኩም። እግዚኣብሔር ኣብቲ ምስጋር ዝኸብደኩም ዘበለ ነገራት መጺኡ የስግርኩም። እግዚኣብሔር ጸግኡ የብዝሓልኩም። ኣሜን። ኣብ ናይ ፈተና እዋን እግዚኣብሔር ካብ ክፉእ ዘበለ ኩሉ ይሓልኹም። ኣሜን። እግዚኣብሔር ተግባር እዳውኩም ዘበለ ኩሉ ይባርኽ። እግዚኣብሔር ጥዕናኹም ይባርኽ። እግዚኣብሔር ቤትኩም፣ ሓዳርኩም፣ ውሉድኩም፣ ተግባርኩም፣ ስራሕኹም፣ ኩሉ ነገርኩም፣ ኣእምሮኹም ይባርኽ። ኣሜን። ብእግዚኣብሔር ብሩኻት ኢኹም። ብስም ኣምላኽ ብሩኻት ኢኹም። ተባረኹ። ጎይታ ይባርኩም። ኣሜን። ንሓድሕድና ሰላም ብምብሃል ንወድእ። Thank you. God bless you. ጸጋ በዝቶ።